ንስኻስ ጸልማት እኳ ኣይጸልምተካን። ሃሌሉያ። ለይቲ ኸኣ ንዓኻ ከም መዓልቲ እዩ፣ ጸልማትን ብርሃንን ንዓኻ ሓደ እዩ። ንኹልንትናይ ንስኻ ፈጠርካዮ፣ ኣብ ማህጸን ወላዲተይ ኣለምካኒ። ንስኻ መስተንክር ኢኻ፣ ድንቂ ጌርካ ፈጢርካኒ ኢኻ እሞ ከመስግነካ እየ። ግብርታትካ መስተንክር እዩ፣ ኣነ እውን ኣጸቢቐ እፈልጦ እየ። ኣዕጽምተይ ምስ ተፈጥራ፣ ኣብ ማህጸን ኣደይ ከኣ ብጥንቃቐ ምስ ተሰርዓ፣ ኣብኡ ብሕቡእ ክዓቢ ከለኹ፣ ኣብኡ ከም ዘለኹ ረኣኻኒ። ኣዒንትኻ ድቂ ከለኹ ረኣያኒ። እቲ ምዱብ ዕድመይ ገና ከይጀመረ ከሎ፣ ኩሉ ኣብ መጽሓፍካ ጽሑፍ እዩ። ኦ ኣምላኽ፣ ሓሳባትካ ንዓይ ኣዝዩ ክቡር እዩ፣ ኣዝዩ እውን ብዙሕ እዩ፣ እንተቖጸርክዎ ካብ ሑጻ ይበዝሕ። ሃሌሉያ። ኦ ኣምላኽ፣ ሓሳባትካ ንዓይ ኣዝዩ ክቡር እዩ፣ ኣዝዩ እውን ብዙሕ እዩ፣ እንተቖጸርክዎ ካብ ሑጻ ይበዝሕ። ሃሌሉያ። እግዚኣብሔር ኩልንትናና ዝፈልጥ ከሎ፣ ክንዓይን ኮፍ ክንብልን ዝፈልጠና ከሎ፣ ጌና ከይተዛረብና እንታይ ከም ንብል ዝፈልጥ ከሎ፣ ሃሌሉያ። መወዳእታና ኩሉ ዝፈልጥ ከሎ፣ ጽቡቕ ነገር ዘይብልና ከንስና ዝፈልጥ ከሎ፣ ሃሌሉያ። ዘፍቀረና ኣምላኽ ስሙ ይባረኽ። እምበኣርሲ ሓደ እኮ ከይምካሕሲ ካብ ግብሪ ኣይኮነን ኢሉ ቃል ኣምላኽ። ሃሌሉያ። ኩሉ ዝፈልጥ ከሎ፣ ሃሌሉያ፣ ዝረአ ነገር ከኣ ዘይብልና ከንስና፣ እግዚኣብሔር ግን ኣፍቂሩና እዩ። ሃሌሉያ። ንምፍቃረይ ዝድርኽ ንዓኻ ኣብ ህይወተይ ገለሰ የብለይ። ንምፍቃረይ ዝድርኽ ንዓኻ ኣብ ህይወተይ ገለሰ የብለይ። እንታይ ደኣሉ ከተፍቅረኒ ዝገበረካ? መግለጺ የብሉን ፍቕርኻ። ኣይርከቦን ቋንቋ፣ ኣይርከቦን ቋንቋ፣ ኣይርከቦን ቋንቋ፣ ኣይርከቦን ቋንቋ። እንታይ ደኣሉ ከተፍቅረኒ ዝገበረካ? መግለጺ የብሉን ፍቕርኻ። ኣይርከቦን ቋንቋ፣ ኣይርከቦን ቋንቋ፣ ኣይርከቦን ቋንቋ፣ ኣይርከቦን ቋንቋ። ንምፍቃር ዝድርኽ ንዓኻ ኣብ ህይወተይ ገለ ሰናይ የብለይ። ንምፍቃር ዝድርኽ ንዓኻ ኣብ ህይወተይ ገለ ሰናይ የብለይ። እንታይ ደኣሉ ከተፍቅረኒ ዝገበረካ? መግለጺ የብሉን ፍቕርኻ። ኣይርከቦን ቋንቋ፣ ኣይርከቦን ቋንቋ፣ ኣይርከቦን ቋንቋ፣ ኣይርከቦን ቋንቋ፣ ኣይርከቦን ቋንቋ፣ ኣይርከቦን ሃሌሉያ። ቋንቋ። ማክራቶ ሸለፈ ሓድያናሞስ። ኣፍቂርካና ኢኻ ጎይታ። ሃሌሉያ። ብዘይሓልፍ ፍቕሪ ኣፍቂርካና ኢኻ ጎይታ። ረኣዩ ውሉድ ኣምላኽ ክንበሃልሲ። ሃሌሉያ። እቲ ኣቦ ከመይ ዝበለ ፍቕሪ ኣፍቀረና ከም ዝተጻሕፈ። ሃሌሉያ። ክንገልጾ ብዘይንኽእል ፍቕሪ እግዚኣብሔር ኣቦ ኣፍቂርካና ኢኻ እሞ ነመስግነካ ኣሎና። ከም ዘይተፈቐርና ገይሩ ኸርእየና ዝሓስብ ስብከታት ኩሉ ብሽም የሱስ ገናሕናዮ። ናይ ጸልማት ኣሰራርሓ። ሃሌሉያ። ካብታ ኣብ ክርስቶስ ዘላትና ፍቕሪ ዝፈልየና መን እዩ? ከም ዝተጻሕፈ። ሃሌሉያ። ካብኣ ክፈልየና ዝሓስብ ሓይልታት ኩሉ ዓጸናዮ ብስም የሱስ ክርስቶስ። ካብዚ ጉባኤ ገናሕናዮ በኢየሱስ ስም። ውሉድ ከም ዘይኮንና ኸርእየና ዝሓስብ፣ ከም ዝተፈቐርና ከም ዘይመስለና ኸርእየና ዝሓስብ ናይ ጸላኢ ኣሰራርሓ በኢየሱስ ክርስቶስ ስም ገናሕናዮ። በኢየሱስ ክርስቶስ ስም ገናሕናዮ። ሃሌሉያ። እግዚኣብሔር ኣቦ፣ እታ ዘፍቀርካና ፍቕሪ ክትርዳኣና ጎይታ፣ መመሊስካ እግዚኣብሔር ኣቦ ቃልካ ክትገልጸልና ንጽሊ ኣሎና። እታ ፍቕሪ ንሳ ክትርዳኣና እግዚኣብሔር፣ ዕምቆታን ስፍሓታን ክትርዳኣና እግዚኣብሔር ኣቦ። ሃሌሉያ። ኣብ ህዝብኻ ብርሃን ክኸውን ጎይታ ይጽሊ ኣለኹ። ኣብ ህዝብኻ ብርሃን ክኸውን ጎይታ፣ ብርሃንካ መመሊሱ ክበርህ እግዚኣብሔር ኣቦ። ሃሌሉያ። እግዚኣብሔር ስምካ ይባረኽ ጎይታ። ሎሚ ንልብና መመሊስካ ሓጎስካ ምልኣዮ እግዚኣብሔር። መመሊስካ ሓጎስካ ምልኣዮ እግዚኣብሔር ኣቦ። ሃሌሉያ። ደቅኺ ካብ እግዚኣብሔር ዝተማህሩ ክኾኑ እዮም። ሰላም ደቅኺ ኸኣ ኣዝዩ ዓቢ ክኸውን እዩ ከም ዝተጻሕፈ። ሃሌሉያ። ነታ ቤት ሰላም በልዋ ኢሉ ጎይታ የሱስ። እታ ቤት ንሳ ንዕኡ ትበቅዕ እንተኾይና ሰላምኩም ኣብኣ ይሕደር ኢሉ። ኣብኣ። ሃሌሉያ። ንሕና ንሰላምታ ጎይታ የሱስ ክርስቶስ ኣሚን ኢልና ዝተቐበልና ህዝቢ ኢና። ሰላሙ ኸኣ ምሳና እዩ ኩሉ ግዜ። ተጎጓ ዝተነግፈና ህዝቢ ኣይኮናን። ሃሌሉያ። ሰላም ኣምላኽ ኣብ ቤትና ዝሓደረ ህዝቢ ኢና። ሰላም እግዚኣብሔር ኣብ ልብና ዝሓደረ ህዝቢ ኢና። ሰላም ኣምላኽ ኣብ ቤትና ዘሎና ህዝቢ ኢና። ሃሌሉያ። ሰላም ኣምላኽ ኣብዚ ጉባኤ ዘሎና ህዝቢ ኢና። ጎይታ ተመስገን፣ ስምካ ይባረኽ። በዚ ረፍዲ እዚ ድማ እግዚኣብሔር ኣቦ ንነፍሲ ወከፍና ክትትንክፍ ይጽሊ ኣለኹ። እንሆ እግዚኣብሔር ኣምላኸይ፣ ኣእምሮና ክሕዝ፣ ዘይፍቑራት ከንስና ኸርኢ ዝወጽእ ኩሉ ሓይሊ ጸልማት ንገንሖ ኣለና በኢየሱስ ክርስቶስ ስም። እግዚኣብሔር ኣቦ፣ ሃሌሉያ። ኣብ መዛሙራን መንፈስካ ኣፍስስ እግዚኣብሔር። ኣብ ቃል ዝሰብኩ መንፈስካ ኣፍስስ እግዚኣብሔር ኣቦ። ሃሌሉያ። እዚ ጉባኤ ንስኻ ምርሓዮ ጎይታ። ስጋን ደምን ኩሉ ጸጥ ይበል፣ ንስኻ ግን ጎይታ ተንቀሳቐስ። ብኢየሱስ ክርስቶስ ስም ኣሜን። ሃሌሉያ። ሃሌሉያ። ካብ ቃል ኣምላኽ ከንብበልኩም እየ። ሃሌሉያ። ሓቢርና ድማ ንእግዚኣብሔር ከነምልኾ ኢና። ሃሌሉያ። ብሓቂ እቲ ምስጢር ኣምልኾ ዓቢ እዩ። ንሱ እቲ ብስጋ እተገልጸ ብመንፈስ ጸደቐ፣ ንመላእኽቲ ተራእየ፣ ኣብ ኣህዛብ ተሰብኸ፣ ኣብ ዓለም ተኣምነ፣ ናብ ክብሪ ዓረገ እዩ። ኣሕዋተይ፣ እቲ ምስጢር ኣምልኾ ዓቢ እዩ ክብል ከሎ፣ ቀጥታ ብዛዕባ የሱስ ክርስቶስ እዩ መግለጺ ሂቡ። ኣሜን። ንሱ ነቲ ብስጋ እተገልጸ ብመንፈስ ጸደቐ፣ ንመላእኽቲ ተራእየ፣ ኣብ ኣህዛብ ተሰብከ፣ ኣብ ዓለም ተኣምነ፣ ናብ ክብሪ ዓረገ ኢሉ ምስ ክርስቶስ ኣተሓሒዝዎ እቲ ኣምልኾ። ሃሌሉያ። ቀጺሉ ኣብ ጢሞቴዎስ 4:7 እንታይ ኢሉ? ግናኸ ነገር ቅለትን ንዕላል ኣንስትን ካባኻ ኣርሕቆ፣ ንርእስኻ ግና ኣምልኾ ኣልምዳ። እስኪ ንርእሰይ ኣምልኾ ከልምዳ እየ በሎ። ሃሌሉያ። ግናኸ ኢሉ፣ ሃሌሉያ፣ ንነገር ቅለትን ዕላል ኣንስትን ካባኻ ኣርሕቆ። ሃሌሉያ። ንርእስኻ ግና ኣምልኾ ኣልምዳ። ቀጺሉ እንታይ ኢሉ? እቲ ስጋዊ ምልማድ ንቑሩብ ነገር እዩ ዝጠቅም፣ ኣምልኾ ግና ንኹሉ ይጠቅም ኢሉ። ሃሌሉያ። ኣምልኾ ንምንታይ ይጠቅም? ንኹሉ ይጠቅም። ነዛ ሕጂ ዘላ ህይወት እዚኣ ነታ ትመጽእ ከኣ ተስፋ ኣለዎ ኢሉ። ሃሌሉያ። ኣምልኾ ኣሕዋተይ፣ ሃሌሉያ፣ ነዛ ሕጂ ዘለናያ ህይወት ይጠቅም። ሃሌሉያ። ነታ ትመጽእ ድማ ይጠቅም። ሃሌሉያ። ስለዚ ኣሕዋተይ፣ ሃሌሉያ፣ ከተምልኹ ከለኹም፣ ሃሌሉያ፣ ኣምልኾኹም፣ ሃሌሉያ፣ ነዚ ሕጂ ዘሎን፣ ሃሌሉያ፣ ነቲ ዝመጽእ ድማ፣ ሃሌሉያ፣ ናይ ዘለኣለም ዝኾነ ኣምልኾ ከም ዝጠቅም እንዳተረዳእና ከነምልኽ ኢና። ኣሜን። ሃሌሉያ። ስለዚ እዩ፣ ሃሌሉያ፣ ዮሃንስ ሓደ ነገር ኢሉ፣ ነቲ ዝመጽእ ነገር ከርእየካስ ንዓ ምስ በሎ፣ ሃሌሉያ፣ እቲ ራእይ፣ ሃሌሉያ፣ እቶም ሽማግለታት ክሰግዱ ከለዉ፣ ሃሌሉያ፣ ኣብ ዙፋን ክንብርከኹ ከለዉ፣ ሃሌሉያ፣ ንእግዚኣብሔር ክብሪ ክብሉ ከለዉ፣ ሃሌሉያ፣ ዝረኣየ፣ ሃሌሉያ። ኣሕዋተይ፣ ኣምልኾ መሰጋገሪ ኣይኮነን። ሃሌሉያ። ኣምልኾ ህይወት እዩ። ሃሌሉያ። ኣምልኾ ባዕሉ የሱስ ክርስቶስ እዩ። ሃሌሉያ። ስለዚ፣ ሃሌሉያ፣ እስኪ ሎሚ ከምልኽ እየ በሉ። ሃሌሉያ። ከምልኽ እየ በሉ። ሃሌሉያ። ተፈቲሐ ከምልኽ እየ። ሃሌሉያ። ካብ ነገራት ወፂአ ከምልኽ እየ በሉ። ሃሌሉያ። እዛ ሰዓት እዚኣ፣ ሃሌሉያ፣ ንእግዚኣብሔር ዘምልኸላ ሰዓት እያ በሉ። ሃሌሉያ። ኣሜን። ንኣእምሮኹም ከምኡ በልዎ። ሃሌሉያ። እዚ ሰዓት እዚ ናይ እግዚኣብሔር ሰዓት እዩ በሉ። ሃሌሉያ። እዚ ሰዓት እዚ፣ ሃሌሉያ፣ ሃሌሉያ፣ ኣብ ቅድሚ እግዚኣብሔር ዝቐርበሉ ሰዓት እዩ በሉ። ሃሌሉያ። ሃሌሉያ። ከምልኽ እየ እስኪ በሉ። ሃሌሉያ። ከምልኽ እየ። ሃሌሉያ። መለኮታዊ ነገር ዝግለጸሉ ሰዓት። ሃሌሉያ። ሓይሊ ኣምላኽ ዝግለጸሉ ሰዓት። ሃሌሉያ። ፈውሲ ኣምላኽ ዝግለጸሉ ሰዓት። ሃሌሉያ። ኣብ ኣምልኾ እዩ። ኣሜን። ሃሌሉያ። ዋው። ከምልኸካ እየ እግዚኣብሔር። ከምልኸካ እየ። ከምልኸካ እየ። ከምልኸካ እየ። ሃሌሉያ። ሃሌሉያ። ንፈርዖን ሓደ ነገር ኢልዎ። ሃሌሉያ። ህዝበይ ክስዋኣለይ ሕደጎ። ሃሌሉያ። ህዝበይ ክስዋኣለይ ሕደጎ። ሃሌሉያ። ኣሕዋተይ ከምኡ በልዎ። ሃሌሉያ። ነገራት ኣይትሓዘኒ በልዎ። ሃሌሉያ። ሎሚ ንኣምላኸይ ክስውእ እየ በሉ። ሎሚ ንኣምላኸይ ከምልኽ እየ በሉ። ሃሌሉያ። በዚ ሰዓት እዚ፣ ሃሌሉያ፣ ኣእምሮይ ዝሕዞ ነገር የለን። ሓሳባተይ ዝወርሶ ነገር የለን። ናይ ላዕሊ ነገር ክሓስብ እየ። ሃሌሉያ። ኣብ ላዕሊ ዘሎ ከስተንትን እየ በሉ። ሃሌሉያ። ሰይ። ሃሌሉያ፣ ሃሌሉያ፣ ሃሌሉያ። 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 ኣቤት ሓይልኻ፣ ኣቤት ስልጣንካ፣ ኣቤት ክእለትካ፣ እወ ግርማኻ፣ ኣቤት ሓይልኻ፣ ኣቤት ስልጣንካ፣ ኣቤት ክእለትካ፣ እወ ግርማኻ፣ ኣቤት ሓይልኻ፣ ኣቤት ስልጣንካ፣ ኣቤት ክእለትካ፣ እወ ግርማኻ፣ ኣቤት ሓይልኻ፣ ኣቤት ስልጣንካ፣ ኣቤት ክእለትካ፣ እወ ግርማኻ። ክበር፣ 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 ክበር። ክበር፣ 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 ክበር። ንገስ፣ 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 ንገስ። ንገስ፣ ንገስ፣ ንገስ። ኧረ ኣቤት፣ ኣቤት ሓይልኻ፣ ኣቤት ስልጣንካ፣ ኣቤት ክእለትካ፣ እወ ግርማኻ፣ ኣቤት ሓይልኻ፣ ኣቤት ስልጣንካ፣ ኣቤት ክእለትካ፣ እወ ግርማኻ። ክበር፣ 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 ክበር። ክበር፣ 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 ክበር። ንገስ፣ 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 ንገስ። ንገስ፣ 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 ንገስ። መሰረት ዙፋንካ ጸኒዑ ይነብር። ኤልሻዳዩ ስምካ ንኹሉ ዝኽእል፣ ኩሉ ግዝኣካ ዓቢ ኢኻ እግዚኣብሔር፣ ግኑን ኢኻ እስኻ፣ ዝመስለካ የለን። መሰረት ዙፋንካ ጸኒዑ ይነብር። ኤልሻዳይ ምዃንካ ንኹሉ ዝኽእል፣ ኩሉ ግዝኣካ ዓቢ ኢኻ እግዚኣብሔር፣ ግኑን ኢኻ እስኻ፣ ዝመስለካ የለን። መመሊሰ እዝምረልካ፣ ደጋጊመ ኣነምልኸካ፣ እግዝኣካ፣ ዓቢ ኢኻ፣ የለን ከማኻ። መመሊሰ እዝምረልካ፣ ኣነምልኸካ፣ ኢሉኒ እግዝኣካ፣ ዓቢ ኢኻ፣ የለን ከማኻ። እዝምረልካ፣ ኣነምልኸካ፣ እዝምረልካ፣ ኣነምልኸካ፣ ኣቤት ስልጣንካ፣ እወ ግርማኻ፣ ኣቤት ስልጣንካ፣ እወ ግርማኻ። እግዚኣብሔር ዓቢ፣ እግዚኣብሔር ዓቢ፣ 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 ዓቢ ኢኻ እግዚኣብሔር ዓቢ። ካብቲ ንፈልጠካ ንላዕሊ ዓቢ ኢኻ እግዚኣብሔር ዓቢ። እግዚኣብሔር ዓቢ፣ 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 ዓቢ ኢኻ እግዚኣብሔር ዓቢ። ካብቲ ንፈልጠካ ንላዕሊ ኣሰራርሓኻ ንኹሉ ትቕይር፣ ብሓደ ኣይትግርምን ኢኻ። ምስትውዓልካ ሰፊሕ፣ ወሰን ደረት ዘይብሉ፣ ኣእምሮኻ ሰፊሕ፣ ደረታ የድልዮን እዩ። ኣይትምርመርን፣ ኩሉ ግን ትምርምር። ኣይትምርመርን፣ ኩሉ ግን ትምርምር። ኣይትምርመር፣ ኩሉ ግን ትምርምር። ኣይትምርመር፣ ኩሉ ግን ትምርምር። ኩሉ ከኣሊ፣ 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 ኩሉ ፈላጢ፣ ፈላጢ ናይ ውሽጢ፣ ኩሉ ከኣሊ፣ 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 ኩሉ ፈላጢ፣ ገላጺ ናይ ውሽጢ። ዓቢ ኢኻ እግዚኣብሔር ዓቢ፣ እግዚኣብሔር ዓቢ፣ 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 ዓቢ ኢኻ እግዚኣብሔር ዓቢ። ካብቲ ንፈልጠካ ንላዕሊ ዓቢ ኢኻ እግዚኣብሔር ዓቢ። እግዚኣብሔር ዓቢ፣ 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 ዓቢ ኢኻ እግዚኣብሔር ዓቢ። ካብቲ ንፈልጠካ ንላዕሊ። ሃሌሉያ። እሰይ። ሃሌሉያ። ሮዳ ላባጋሳ ፕሮጀኔ ሜጋንትራ ዳላባጋያ። እስኪ ኣምልኽዎ። ሃሌሉያ። ሃሌሉያ። ኣቤት ሓይልኻ፣ ኣቤት ስልጣንካ፣ ኣቤት ክእለትካ፣ እወ ግርማ። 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 ኣቤት ሓይልኻ፣ ኣቤት ስልጣንካ፣ ኣቤት ክእለትካ፣ እወ ግርማኻ። ክበር፣ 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 ክበር። ንገስ፣ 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 ንገስ። ኣቤት ሓይልኻ፣ ኣቤት ስልጣን፣ ኣቤት ክእለትካ፣ እወ ግርማ። ኣቤት ሓይልኻ፣ ኣቤት ስልጣን፣ ኣቤት ክእለትካ፣ እወ ግርማኻ። ክበር፣ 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 ክበር። ንገስ፣ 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 ንገስ። መሰረት ዙፋንካ ጸኒዑ ይነብር። ኤልሻዳይ እዩ ስምካ፣ እቲ ኩሉ ዝኽእል፣ ኩሉ ግዝኣካ። ዓቢ ኢኻ እግዚኣብሔር፣ ግኑን ኢኻ ንስኻ፣ ዝመስለካ የለን። መሰረት ዙፋንካ ጸኒዑ ይነብር። ኤልሻዳይ እዩ ስምካ፣ እቲ ኩሉ ዝኽእል፣ ኩሉ ግዝኣካ። ዓቢ ኢኻ እግዚኣብሔር፣ ግኑን ኢኻ ንስኻ፣ ዝመስለካ የለን። መመሊሰ እዝምር ደጋጊመ፣ ባህ ኢሉኒ እግዝኣካ። ዓቢ ኢኻ የለን ከማኻ፣ መመሊሰ እዝምረልካ ደጋጊመ፣ ባህ ኢሉኒ እግዝኣካ። ዓቢ ኢኻ የለን ከማኻ፣ መመሊሰ እዝምረልካ ደጋጊመ ኣነምልኸካ፣ መመሊሰ ደጋጊመ ኣነምልኸካ። ኣቤት ሓይልኻ፣ ኣቤት ክእለትካ፣ ኣቤት ሓይልኻ፣ ኣቤት ክእለትካ፣ መመሊሰ ደጋጊመ፣ መመሊሰ እዝምረልካ፣ ደጋጊመ ኣነምልኸካ። ኣቤት ሓይልኻ፣ ኣቤት ስልጣን፣ ኣቤት ክእለትካ፣ እወ ግርማ። ኣቤት ሓይልኻ፣ ኣቤት ክእለትካ። ሰይ፣ ሃሌሉያ። ዓቢ ኸይበልኩኻ፣ ንስኻ ዓቢ ኢኻ። ኣይኮንኩን ዝዝምር ስለ ዝወሓደካ፣ ቅዱስ ቅዱስ ይብሉ መላእኽቲ ሰግዱልካ። ንኽብርኻ ሪኦም ድነቑ ብኣኻ፣ ዓቢ ኸይበልኩኻ፣ ንስኻ ዓቢ ኢኻ። ኣይኮንኩን ዝዝምር ስለ ዝወሓደካ፣ ቅዱስ ቅዱስ ይብሉ መላእኽቲ ሰግዱልካ። ንኽብርኻ ሪኦም ድነቑ ብኣኻ፣ መመሊሰ እዝምረልካ ደጋጊመ። ኣነምልኸካ። ባህ ኢሉኒ። ይግዝኣካ። ዓቢ ኢኻ የለን ከማኻ። መመሊሰ እዝምረልካ። ደጋጊመ። ኣነምልኸካ። ባህ ኢሉኒ እግዝኣካ። ዓቢ ኢኻ የለን ከማኻ። መመሊሰ ደጋጊመ ኣነምልኸካ። መመሊሰ ደጋጊመ፣ መመሊሰ ደጋጊመ፣ መመሊሰ ደጋጊመ፣ መመሊሰ ደጋጊመ፣ መመሊሰ ደጋጊመ። ዓቢ ኢኻ እግዚኣብሔር ዓቢ፣ እግዚኣብሔር ዓቢ፣ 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 ዓቢ ኢኻ እግዚኣብሔር ዓቢ፣ ካብቲ ንፈልጠካ ንላዕሊ ዓቢ ኢኻ እግዚኣብሔር። እስከ ዓቢ በልዎ። እግዚኣብሔር ዓቢ፣ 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 ዓቢ ኢኻ እግዚኣብሔር ዓቢ፣ ካብቲ ንፈልጠካ ንላዕሊ። ኧረ ዓቢ፣ ዓቢ ኢኻ እግዚኣብሔር ዓቢ፣ እግዚኣብሔር ዓቢ፣ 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 ዓቢ ኢኻ እግዚኣብሔር ዓቢ፣ ካብቲ ንፈልጠካ ንላዕሊ። ስራሕካ መስተንክር ኣሰራርሓኻ፣ ንኹሉ ትምርምር ብሓደ ኣይትምርመር ኢኻ። ምስትውዓልካ ሰፊሕ ወሰን ደረት ዘይብሉ፣ ኣእምሮኻ ስልጡን ደገፍ ኣየድልዮን እዩ። ኣይትምርመርን ኩሉ ግን ትምርምር፣ ኣይትምርመርን ኩሉ ግን ትምርምር፣ ኣይትምርመርን ኩሉ ግን ትምርምር፣ ኣይትምርመርን ኩሉ ግን ትምርምር። ኩሉ ከኣሊ፣ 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 ኩሉ ፈላጢ፣ ገላጺ ናይ ውሽጢ፣ ኩሉ ከኣሊ፣ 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 ኩሉ ፈላጢ፣ ገላጺ ናይ ውሽጢ። የሱስ ብቓልን ብግብርን ከመይ ዝበልካ ከኣሊ፣ ድላይካ ክትገብር ዘይተረኽበካ ኸልካሊ። ንዝመደብካዮ ምኽሪ ዘጸልምቶ መን እዩ? ኣብ ሰማይ ኣብ ምድሪ ስልጣን ኩሉ ናትካ እዩ። ኣይትምርመርን ኩሉ ግን ትምርምር፣ ኣይትምርመርን ኩሉ ግን ትምርምር፣ ኣይትምርመርን ኩሉ ግን ትምርምር፣ ኣይትምርመርን ኩሉ ግን ትምርምር። ኩሉ ከኣሊ፣ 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 ኩሉ ፈላጢ፣ ገላጺ ናይ ውሽጢ፣ ኩሉ ከኣሊ፣ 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 ኩሉ ፈላጢ፣ ፈላጢ ገላጺ ናይ ውሽጢ። ዓቢ ኢኻ እግዚኣብሔር ዓቢ፣ እግዚኣብሔር ዓቢ፣ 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 ዓቢ ኢኻ እግዚኣብሔር ዓቢ፣ ካብቲ ንፈልጠካ ንላዕሊ። ዓቢ ኢኻ እግዚኣብሔር ዓቢ፣ እግዚኣብሔር ዓቢ፣ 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 ዓቢ ኢኻ እግዚኣብሔር ዓቢ፣ ካብቲ ንፈልጠካ ንላዕሊ። ኣብ ህላውነትካ ዓሪፋ ዝማሞቐት ነፍሰይ፣ ኣይኮነላ፣ ኣይኮነላ ከይሰምዐት ደሃይካ፣ ኣይትውዕል ኣይትሓድር ከይጸውዐ ስምካ። ኣብ ህላውነትካ ዓሪፋ ዝማሞቐት ነፍሰይ፣ ኣይኮነላን ኣይኮነላ ከይሰምዐት ደሃይካ፣ ኣይትውዕል ኣይትሓድር ከይጸውዐ ስምካ። ኣብ ህላውነትካ ዓሪፋ ዝማሞቐት ነፍሰይ፣ ኣይኮነላን ኣይኮነላ ከይሰምዐት ደሃይካ፣ ኣይትውዕል ኣይትሓድር ከይጸውዐ ስምካ። መዓስ ትጽገብ ኮይንካ፣ መዓስ ትጽገብ ኮይንካ፣ መዓስ ትጽገብ ኮይንካ፣ መዓስ ትጽገብ፣ መዓስ ትጽገብ፣ መዓስ ትጽገብ ኮይንካ፣ መዓስ ትጽገብ ኮይንካ፣ መዓስ ትጽገብ ኮይንካ፣ መዓስ ትጽገብ፣ መዓስ ትጽገብ። ምስ ጀመርካዮ ኣበይ ይውዳእ፣ ምስ ኣተኻዮ መዓስ ይውጻእ። ህላውነትካ ዓሚቕ ባሕሪ እዩ፣ ብሓበሳ እውን ኣይውጻእን እዩ። ኢየሱስ! ሕምበስ ውዒልካ እንተ ሓደርካ ኣይጽገብን እዩ ህላውነትካ። ሕምበስ ውዒልካ እንተ ሓደርካ ኣይጽገብን እዩ ህላውነትካ። ሕምበስ ውዒልካ እንተ ሓደርካ ኢየሱስ ኣይልብለብን እዩ ህላውነትካ። ምስ ጀመርካዮ መዓስ ይውዳእ፣ ምስ ኣተኻዮ መዓስ ይውጻእ። ህላውነትካ ዓሚቕ ባሕሪ እዩ፣ ብሓበሳ እውን ኣይውጻእን እዩ። ሕምበስ ውዒልካ እንተ ሓደርካ ኣይልብለብን እዩ ህላውነትካ። ሕምበስ ውዒልካ እንተ ሓደርካ ኣይጽገብን እዩ ህላውነትካ። ሕምበስ ውዒልካ እንተ ሓደርካ ኣይጽገብን እዩ ህላውነትካ። ምስ ጀመርካዮ መዓስ ይውዳእ፣ ምስ ኣተኻዮ መዓስ ይውጻእ። ህላውነትካ ዓሚቕ ባሕሪ እዩ፣ ብሓበሳ እውን ኣይውዳእን እዩ። ሕምበስ ውዒልካ እንተ ሓደርካ ኣይልብለብን እዩ ህላውነትካ። ሕምበስ ውዒልካ እንተ ሓደርካ ኣይልብለብን እዩ ህላውነትካ። ሕምበስ ውዒልካ እንተ ሓደርካ ኣይልብለብን እዩ ህላውነትካ። ምስ ጀመርካዮ መዓስ ይውዳእ፣ ምስ ኣተኻዮ መዓስ ይውጻእ። ህላውነትካ ዓሚቕ ባሕሪ እዩ፣ ብሓበሳ እውን ኣይውጻእን እዩ። ሕምበስ ውዒልካ እንተ ሓደርካ ኣይጽገብን እዩ። ክትሕምብስ ውዒልካ። እንተ ሓደርካ ኣይትሰብን እዩ ህላውነትካ። ዓቢ ኢኻ እግዚኣብሔር ዓቢ፣ እግዚኣብሔር ዓቢ፣ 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 ዓቢ ኢኻ እግዚኣብሔር ዓቢ፣ ካብቲ ንፈልጠካ ንላዕሊ። ዓቢ ኢኻ እግዚኣብሔር ዓቢ፣ እግዚኣብሔር ዓቢ፣ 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 ዓቢ ኢኻ እግዚኣብሔር ዓቢ፣ ካብቲ ንፈልጠካ። ኧረ ዓቢ፣ ዓቢ ኢኻ እግዚኣብሔር ዓቢ፣ እግዚኣብሔር ዓቢ፣ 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 ዓቢ ኢኻ እግዚኣብሔር ዓቢ፣ ካብቲ ንፈልጠካ ንላዕሊ። ምስ ጀመርካዮ መዓስ ይውዳእ፣ ምስ ኣተኻዮ መዓስ ይውጻእ፣ ህላውነትካ ዓሚቕ ባሕሪ እዩ፣ ብሓመሳ እውን ኣይውጻእን እዩ። ሕምብስ ውዒልካ እንተ ሓደርካ ኣይትሰብን እዩ ህላውነትካ። ሕምብስ ውዒልካ እንተ ሓደርካ ኣይትሰብን እዩ ህላውነትካ። ሕምብስ ውዒልካ እንተ ሓደርካ ኣይትሰብን እዩ ህላውነትካ። ሃሌሉያ። እግዚኣብሔር ዓቢ፣ ዓቢ ኢኻ፣ ዓቢ እግዚኣብሔር። ሃሌሉያ፣ ሃሌሉያ። እስኪ ብዕቤቱ ረኣይዎ ኣሕዋተይ። ሃሌሉያ። ዓቢ እዩ እግዚኣብሔር። ኣሜን። ዓቢ፣ ዓቢ፣ ዓቢ እዩ እግዚኣብሔር። ሃሌሉያ። ዓቢ ኣምላኽ ኢና ነምልኽ። ሃሌሉያ። ባህ ኢሉና። ኣሜን። ደስ ኢሉና። ሃሌሉያ። ኣብቲ ዝፋን ኮይንና ነቲ ዓቢ ኣምላኽ ኢና ነምልኽ። ሃሌሉያ። ሰይ፣ ዓቢ ኢኻ እግዚኣብሔር። ዓቢ፣ ዓቢ፣ ዓቢ ኢኻ እግዚኣብሔር። ሃሌሉያ። ሰይ፣ ሰይ። ሃሌሉያ። ኣሎኒ ምስጋና፣ ኣሎኒ እልልታ፣ ኣሎኒ ሽብሸባ ነዚ ክቡር ጎይታ። ኣሎኒ ምስጋና፣ ኣሎኒ እልልታ፣ ኣሎኒ ሽብሸባ ነዚ፣ ኧረ ኣሎኒ፣ ኣሎኒ ምስጋና፣ ኣሎኒ እልልታ፣ ኣሎኒ ሽብሸባ ነዚ ክቡር ጎይታ። ተኸቢርካለይ ባህ እንተኢሉካ፣ ልበይ ኣንቂዱ ክዝምረልካ። ተኸቢርካለይ ባህ እንተኢሉካ፣ ልበይ ኣንቂዱ ክዝምረልካ፣ ክዝምረልካ፣ ክዝምረልካ። ልበይ ኣንቂዱ ክዝምረልካ፣ ክዝምረልካ፣ ክዝምረልካ። ልበይ ኣንቂዱ ክዝምረልካ። ተኸቢርካለይ ባህ እንተኢሉካ፣ ልበይ ኣንቂዱ ክዕልለልካ፣ ክዕልለልካ፣ ክዕልለልካ። ልበይ ኣንቂዱ፣ ኣበይ ኣሎ ዕልልታኹም? ሃሌሉያ። ኣበይ ኣሎ ዕልልታኹም? ሰይ፣ ዕልልታ፣ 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 ዕልልታ። ሃሌሉያ። ሰይ። ሽብሸባ? ሃሌሉያ። ነዚ ጎይታ እዚ ኣበይ ኣሎ ሽብሸባ? ኣሜን። ንእግዚኣብሔር፣ ሃሌሉያ፣ ነቲ ዝግብኦ ኣምላኽ። ሰይ። ኣሎኒ ምስጋና፣ ኣሎኒ ሽልታ፣ ኣሎኒ ሽብሸባ ነዚ ክቡር ጎይታ። ኣሎኒ ምስጋና፣ ኣሎኒ ዕልልታ፣ ኣሎኒ ሽብሸባ ነዚ ክቡር ጎይታ። ኣሎኒ ምስጋና፣ ኣሎኒ ዕልልታ፣ ኣሎኒ ሽብሸባ ነዚ ክቡር ጎይታ። ኣሎኒ ምስጋና፣ ኣሎኒ ዕልልታ፣ ኣሎኒ ሽብሸባ ነዚ ክቡር ጎይታ። ተኸቢርካለይ ባህ እንተኢሉካ፣ ልበይ ኣንቂዱ ክዝምረልካ። ተኸቢርካለይ ደስ እንተኢሉካ፣ ልበይ ኣንቂዱ ክሽብሽበልካ፣ ክሽብሽበልካ፣ ክሽብሽበልካ። ልበይ ኣንቂዱ ክሽብሽበልካ፣ ክሽብሽበልካ፣ ክሽብሽበልካ። ልበይ ኣንቂዱ ክሽብሽበልካ። ተኸቢርካለይ ባህ እንተኢሉካ፣ ልበይ ኣንቂዱ ክዕልለልካ። ተኸቢርካለይ ባህ እንተኢሉካ፣ ልበይ ኣንቂዱ ክዕልለልካ፣ ክዕልለልካ፣ ክዕልለልካ። ልበይ ኣንቂዱ ክዕልለልካ፣ ክዕልለልካ፣ ክዕልለልካ። ልበይ ኣንቂዱ ክዕልለልካ። ተኸቢርካለይ ባህ እንተኢሉካ፣ ልበይ ኣንቂዱ ክዕልለልካ። ተኸቢርካለይ ባህ እንተኢሉካ፣ ልበይ ኣንቂዱ ክዝምረልካ፣ ክዝምረልካ፣ ክዝምረልካ። ልበይ ኣንቂዱ ክዝምረልካ፣ ክዝምረልካ፣ ክዝምረልካ። ልበይ ኣንቂዱ ክዝምረልካ። ይጸዋዕ እምበር ይመለኽ ስሙ ኣብ ሰማይ ምድሪ የሱስ ጎይታ እዩ። ይጸዋዕ እምበር ይመለኽ ስሙ ኣብ ሰማይ ምድሪ የሱስ ጎይታ እዩ። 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 ይጸዋዕ እምበር ይመለኽ ስሙ፣ ይጸዋዕ እምበር ይመለኽ ስሙ፣ ይጸዋዕ እምበር ይመለኽ ስሙ። ኣብ ሰማይ ምድሪ የሱስ ጎይታ እዩ። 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 ይጸዋዕ እምበር ይመለኽ ስሙ፣ ይጸዋዕ እምበር ይመለኽ ስሙ። ኣብ ሰማይ ምድሪ የሱስ ጎይታ እዩ። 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 ከናፍረይ ምስጋና፣ ኣብ ምስጋና ምስጋና ክውስኸ እንደገና ምስጋና። ከናፍረይ ምስጋና፣ ኣብ ምስጋና ምስጋና ክውስኸ እንደገና ምስጋና። ብዘይ ምቁራጽ ለይቲ መዓልቲ ስቕ ምባል የለን ክዝምር እየ እምበር ብዘይ ምቁራጽ ለይቲ መዓልቲ ስቕ ምባል የለን ክዝምር እየ እምበር ሎሚ ተመስገን ጽባሕ ተመስገን ኩሉ ግዜ ኩሉ ግዜ ተመስገን ሎሚ ተመስገን ጽባሕ ተመስገን። ሃሌሉያ። ኩሉ ግዜ ተመስገን። ሎሚ ተመስገን ጽባሕ ተመስገን ኩሉ ግዜ ኩሉ ግዜ ተመስገን። ገና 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 ኣይወዳእኩን ኦሆ ገና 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 ኦሆ ገና ገና ኣይወዳእኩን ኦሆ ገና ገና ክዝምር ኦሆ ገና ገና ከናፍረይ ምስጋና ኣብ ምስጋና ምስጋና ክውስኽ እንደገና ምስጋና ከናፍረይ ምስጋና ኣብ ምስጋና ምስጋና ክውስኽ እንደገና ምስጋና ብዘይ ምቁራጽ ለይቲ መዓልቲ ስቕ ምባል የለን ክዝምር እየ እምበር ብዘይ ምቁራጽ ለይቲ መዓልቲ ስቕ ምባል የለን ክዝምር እየ እምበር እስኪ ተዓለል እስኪ ይመለስ ኣብኡ እዩ ዘሎ ክብሪ እግዚኣብሔር እስኪ ይመለስ እስኪ ተዓለል ኣብኡ እንድዩ ዘሎ ክብሪ እግዚኣብሔር ሎሚ ተመስገን ጽባሕ ተመስገን ኩሉ ግዜ ኩሉ ግዜ ተመስገን ሎሚ ተመስገን ጽባሕ ተመስገን ኩሉ ግዜ ኩሉ ግዜ ተመስገን ሎሚ ተመለስ ጽባሕ ተመለስ ኩሉ ግዜ ኩሉ ግዜ ተመለስ ሎሚ ተዓጠነ ጽባሕ ተዓጠን ኩሉ ግዜ ኩሉ ግዜ ተዓጠን ገና ገና ኣኻ ገና ገና ክዝምር ኦሆ ገና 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 ኦሆ ገና ገና ኣይወዳእኩን ገና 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 ኦሆ ገና ገና ክዕልል ኦሆ ገና ገና ኣይወዳእኩን ኣሎ ገና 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 ኣሎ ገና። ኧረ ገና ኣሎ፣ ኣሎ ገና። ኣሜን። ገና ኣሎ። ሃሌሉያ። ኣምልኾና ቀጻሊ እዩ። ሃሌሉያ። ኣብ ላዕሊ ኣብ ሰማይ ኣምልኾና ቀጻሊ እዩ። ሃሌሉያ። ገና ኣሎና ንእግዚኣብሔር ንስውኦ። ሃሌሉያ። ገና ኣሎና ኣብ ውሽጥና ዝተቐመጠ፣ ሃሌሉያ፣ የዒንቱ እንዳረኣና፣ ሃሌሉያ፣ ኣብ ቅድሚ እግዚኣብሔር፣ ሃሌሉያ፣ ነንብሮ። ኣሜን። ሃሌሉያ። ሃሌሉያ። ክብሪ ንኣምላኽ ይኹን። እስኪ ነዚ እግዚኣብሔር ብጣቕዒት፣ ብእልልታ፣ ብዘለና ነገራት ኩሉ ክብሪ እስኪ ነምጽእ። ሃሌሉያ። ይግብኦ ስለ ዝኾነ ንእግዚኣብሔር ኣምልኾና ክወስድ፣ ስግደትና ክወስድ፣ ጭብጨባና ክወስድ፣ እልልታና ክቕበል ዝግብኦ ናይ ነገስታት ንጉስ፣ ናይ ጎይቶት ጎይታ እግዚኣብሔር ይመስገን። እስኪ ደጊምና ብእልልታ፣ ብጣቕዒት፣ ብፋጻ፣ ብዘለና ነገራት ኩሉ ንእግዚኣብሔር ክብሪ ነምጽእ። ሃሌሉያ። Thank you, Jesus. ነመስግነካ ኣለና እግዚኣብሔር። ክብሪ ናባኻ ነምጽእ ኣለና እግዚኣብሔር። ከምዚ ዝበለ ግዜ ስለ ዝሃብካና፣ ኣብ ህላውነትካ ስለ ዘለና ነኽብረካ ኣለና ጎይታ። ልዕል ነብለካ ኣለና ጎይታ። ኢየሱስ ጎይታ እዩ። እስኪ ስለ ምድርናን ስለ ህዝብናን ድማ ክንጽሊ ኢና። ከምቲ ኩሉ ግዜ ንገብሮ ምድርና እንዳሓሰብና፣ ህዝብና እንዳሓሰብና እስኪ ናብ እግዚኣብሔር ክንመጽእ ኢና። ክብሪ ንኣምላኽ ይኹን። እግዚኣብሔር ንኤርትራ፣ እግዚኣብሔር ንህዝብና፣ እግዚኣብሔር ኣዒንቲ ልቦንኡ ክኸፍት፣ እግዚኣብሔር ብርሃን ከምጽእ ኣብታ ምድሪ፣ ብርሃን ከምጽእ ኣብ ህዝብና፣ ካብ ኩሉ ነገራት እግዚኣብሔር ከውጽእ፣ ናይ እግዚኣብሔር መንግስቲ፣ ናይ እግዚኣብሔር ነገር ኣብ ምድርና ክበዝሕ እስኪ ክንጽሊ ኢና። ሃሌሉያ። እግዚኣብሔር ንጽሊ ኣለና ናባኻ። ጎይታ ናባኻ ንመጽእ ኣለና። በኢየሱስ ክርስቶስ ስም ንህዝብና ሒዝና ኣብ ቅድሜኻ ንቐርብ ኣለና ጎይታ። ጸሎት ጻድቕ ብግብራ ብዙሕ ተስልጥ እያ ከም ዝብል ቃልካ፣ በኢየሱስ ክርስቶስ ስም ሕጂ ድማ ናብ ዙፋንካ ንመጽእ ኣለና ጎይታ። ህዝብና ንዓኻ ኣሕሊፍና ንህብ ኣለና ጎይታ። ኩሉ ናይ ህዝብና ነገር እግዚኣብሔር ንስኻ መወዳእታ ክትገብረሉ በኢየሱስ ክርስቶስ ስም ንጽሊ ኣለና ጎይታ። ኣብ ኤርትራ ብርሃንካ ይብራህ። ኣብ ኤርትራ እግዚኣብሔር ወንጌል ብሓይሊ ይብራህ ንብል ኣለና እግዚኣብሔር። ኣብ ጸልማት፣ ኣብ ድነ ሞት ዘሎ ህዝቢ ዓቢ ብርሃን ረኣየ ከም ዝብል በኢየሱስ ክርስቶስ ስም ብርሃን ኣብ ኤርትራ ይምጻእ። ናይ ወንጌል ብርሃን ይምጻእ። ናይ ኣምላኽ ብርሃን ይምጻእ ንብል ኣለና ጎይታ። ስለ ምድርና ድማ ንጽሊ ኣለና ጎይታ። ኩሉ ትሕዝቶኣ ንስኻ ባርኽ እግዚኣብሔር። መርገማ ካብ ምድርና ንስኻ ስበር ንብል ኣለና። በኢየሱስ ክርስቶስ ስም ይሰበር ንብል ኣለና ጎይታ። ንስኻ ነዚ ስለ ትገብር ጎይታ፣ ብንጽውዓካ ዘበለ ኩሉ እትሰምዓና ኣምላኽ ኢኻ እሞ ነመስግነካ ኣለና። ክብሪ ኩሉ ናባኻ ነምጽእ ኣለና ጎይታ። ስለዛ ምድሪ ንነብረላ ድማ እግዚኣብሔር ነጽሊ ኣለና። እግዚኣብሔር ኣብዛ ምድሪ ናትካ ወንጌል ብሓይሊ ይውጻእ ንብል ኣለና። ኩሉ ናይ መርገም፣ ናይ ሓጢኣት፣ ናይ ምትሕልላፍ ነገር በኢየሱስ ክርስቶስ ስም ንቆርጾ ኣለና። ናትካ ናይ መንግስትኻ ነገር ግና ብሓይሊ ኣብዛ ምድሪ ይግዛእ ንብል ኣለና ጎይታ። ክብሪ ኩሉ ንዓኻ ይኹን ብሽም የሱስ። ኢየሱስ ጎይታ እዩ። ከመይ ሓዲርኩም? ኩሉ ሰላም ድዩ? ኩሉ ጽቡቕ ድዩ? ክብሪ ንኣምላኽ ይኹን። እግዚኣብሔር ይመስገን። መዘምራን ጎይታ ይባረኩም። ኢየሱስ ጎይታ እዩ። ክብሪ ኩሉ ንኣምላኽ ይኹን። ኣብ ቃል ኣምላኽ እዚ ዳዊት ሲ ከምዚ ኢሉ፣ ካብ ኩሎም ጸላእቱ ምስ ደሓነ፣ እንደገና ድማ እንታይ ምስ ኮነ? ካብ ሳውል ምስ ደሓነ ሲ ከምዚ ኢሉ ተዛረበ ኢሉ። ክብሪ ንኣምላኽ ይኹን። እግዚኣብሔር ከውሐይን እምባይን መድሓንየን እዩ። ኣምላኽ ተስፋ ዝገብሮ ከውሐ እዩ። ዋልታይን ቀርኒ ምድሓነይን ግምበይን መህደምየይን እዩ። ምስ መድሓንየይ ካብ ዓመጻ ተድሕነኒ። ነቲ ክውደስ ዝግብኦ እግዚኣብሔር እጽውዖ ኣለኹ። ካብ ኩሎም ጸላእተይ ድማ እንታይ ክገብር እየ? ክድሕን እየ ኢሉ። ክብሪ ንኣምላኽ ይኹን። ስለዚ እግዚኣብሔር ዘድሓነና ህዝቢ ኢና። እግዚኣብሔር ዘውፅኣና ህዝቢ ኢና። እስኪ ነዚ እግዚኣብሔር ብጣቕዒት ብእልልታ እስኪ ክብሪ ነምፅእ። ሃሌሉያ! ኢየሱስ ንዘላለም ጎይታ እዩ። ንመጀመርያ ግዜ ጴንኤል ቤተክርስትያን ዝመጻኹም ኣጋይሽ እንድሕር ኣሊኹም ኢድኩም ኣውፅኡ። ካበይ ከም ዝመጻኹም ሽምኩም እንድሕር ነጊርኩምና ሰላም ክንብለኩም ክንላለየኩም ስለ ንደሊ፣ ንመጀመርያ ግዜ ጋሻ ዝመጸ እንድሕር ኣሊ፣ ጋሻ ንመጀመርያ ግዜ እንድሕር ኣሊና፣ ጋሻ ዝመጸ እንድሕር ኣሊ፣ ጋሻ ዝመጸ እንድሕር ኣሊ፣ እግዚኣብሔር ይመስገን ዝሪኦ የብለይን። ክብሪ ኩሉ ንኣምላኽ ይኹን። ናብቲ መተንባህታይ ክኸይድ እየ። ኢየሱስ ጎይታ እዩ። ከምቲ ንፈልጦ ዝሓለፈ ከምዚ ክስታይ ተዋሂቡና ነይሩ፣ ኩላትና ድማ ተዓዲልና ኢልና ኢለ ተስፋ ገብር። ስለዚ ኣብኡ ቮኬሽን ባይብል VBCC ዝበሃል ንደቅና ማለት እዩ፣ ካብ ቀዳማይ ክፍሊ ስጋብ ሻሙናይ ክፍሊ ዘለዉ ካብ ሓምለ 3 ስጋብ 7 ማለት ካብ ሶኒ ስጋብ ዓርቢ ዝኸይድ፣ ካብ ሓምለ ጁላይ 3 to 7 ማለት እዩ። ካብ ሰዓት 9 ስጋብ ሰዓት 3 ድሕሪ ቀትሪ ማለት እዩ። ምዝገባ ነይሩ ዝሓለፈ። ስለዚ ሓሙሽተ ስፖት ኣሎ ማለት እዩ። ንደቅና ከነመዝግብ እንድሕር ደሊና እዚአን ተሪፈን ዘለዋ ንጠቀመለን። ክብሪ ንኣምላኽ ይኹን። ካልእ ድማ ሰኒሳይድ ክርስቲያን ሪትሪት ሴንተር ኣብ ዝሓለፈ ተነጊሩና ነይሩ። እሱ ድማ እንታይ ስጋብ ጁላይ ዘሎ ዲስካውንት ኣሎ። ድሕሪ ጁላይ ዘሎ ግና እቲ ዋጋ ክውስኽ እዩ ማለት እዩ። ስለዚ ኣብኡ ኣብቲ ክስታይ ተጠቒሱ ኣሎ። ዝተፈላለየ ክስታይ ዘሎ ፕሪቲን፣ ጁኒየር ሃይ፣ ሃይ ስኩል፣ እንደገና ያንግ ኤንድ ኣዳልት ዝብል ኣብ ኣርባዕተ ዝተኸፋፈለ እዩ። በቲ ክስታይ ድማ ክንምዝገብ ንኽእል ኢና ማለት እዩ። ክብሪ ንኣምላኽ ይኹን። ካልእ ድማ መደብ መንእሰያት ኣብ ቀዳም ሳተርደይ ኩሉ ግዜ ካብ ጁላይ ስጋብ ኦገስት ዘሎ ኣብ ወርሒ ሓምለ ነሓሰን ኩሉ ስፖርታዊ ንጥፈታት። ካልእ ድማ ንደቅና ካብ 10 ስጋብ 15 ዘለዉ ደቅና ኣብቲ ግዜ እቲ ዝተፈላለየ ትምህርቲ ክመሃሩ እዮም። ስለዚ ናይ መጨረሽታ ፋይናል ሬጅስትሬሽን እዩ ማለት እዩ። ሎሚ ደቅና ከነመዝግብ ንኽእል ኢና ማለት እዩ። ካልእ ድማ ኮሌጅ መጽሓፍ ቅዱስ ጴንኤል ዝሓለፈ ግዜ ከም ዝተነግረና፣ ሕጂ ድማ ካብ ጁላይ 13 ስጋብ ኦገስት 31 ዝወሃብ ናይ ባይብል ኮርስ ኣሎ። ኣብኡ ድማ ንሸሞንተ ተኸታታሊ ሰሙን ዝኸይድ እዩ። ሓሙስ ሓሙስ እዩ ዝካየድ ማለት እዩ። መመዝገቢ 30 ዶላር እዩ። ተመዝጊብና ምስ ደቅና መጺና ክንመሃር ንኽእል ኢና። ኢየሱስ ንዘላለም ጎይታ እዩ። ክብሪ ኩሉ ንኣምላኽና ይኹን። ክብሪ ኩሉ ንኣምላኽ ይኹን። እስኪ ኣጣቕዕሉ ንእግዚኣብሔር። ክብሪ ይግብኦ እግዚኣብሔር። ሃሌሉያ። ኢየሱስ ጎይታ እዩ። እስኪ ሕጂ ንቕድሚት ክጽውዕ ኣሸር ሞባኣን እሽርን ክጽልየ እሞ ድሕሪ ናብ ዝቕጽል ፕሮግራምና ክንከይድ ኢና። ኢየሱስ ጎይታ እዩ። እግዚኣብሔር ይመስገን። ኩላህና ንጸሊ። ጎይታ ደጊምና ነመስግነካ ስለ ህላውነትካ፣ ስለ መንፈስካ፣ ከምዚ ኢልና ተኣኪብና ንዓኻ ከነመልኽ ዕድልን ቦታን ስለ ዝሃብካና ተመስገን። ስለቲ ዝዋጻእ ሞባኣን ዕሽርን ክብሪ ህበካ ብስም ኢየሱስ ኣሜን። ኣብዛ ዓለም ካብ ምሳኻ ምንባር ዝጥዕም ምንም ነገር የለን። ኣብዛ ምድሪ ካብ ምሳኻ ምዃን ንላዕሊ ጥዑም ነገር የለን። ኣብዛ ዓለም ካብ ምሳኻ ምንባር ዝጥዕም ምንም ነገር የለን። ኣብዛ ምድሪ ካብ ምሳኻ ምዃን ንላዕሊ ጥዑም ነገር የለን። ፈትየ ኣለኹ ህይወተይ ኣዝዩ ጥዑም እዩ። ፈትየ ኣለኹ ምንባረይ ተመስገን የሱስ። ፈትየ ኣለኹ ህይወተይ ኣዝዩ ጥዑም እዩ። ፈትየ ኣለኹ ምንባረይ ተመስገን የሱስ። ክሓስብ ምሳኻ ምህላወይ ሰላምካ ይመልኦ። እግዚኣብሔር ይመስገን። ክብሪ ንኣምላኽና ይኹን። ከመይ ጸኒሕኩም? ከመይ ጸኒሕኩም? ናይዚ ብዙሕ ድምፂ ኣይመስልን እዩ። ከመይ ጸኒሕኩም? ብምህረቱ ዘንብረና ዘሎ፣ ብጸጉኡ ደው ዘብለና እግዚኣብሔር ይመስገን ዶ? ክብሪ ንኣምላኽና ይኹን። እግዚኣብሔር ይባረኽ። ኢየሱስ ክርስቶስ ጎይታ እዩ። ክልተ ነገራት ክንገብር ኢና እሞ ዳሕራይ ናብ ቃል እግዚኣብሔር ክንሓልፍ ኢና። ኣብ ህይወት ወዲ ሰብ ካብ ዝኾኑ ቤንች ማርክ ዓይነት ኣብ ህይወትና ዝኾኑ ሲ ክልተ ነገራት ሎም መዓልቲ ክንገብር ኢና። ሓደ፣ እብዛ ሰንበት እዚኣ፣ ከምዚ ክንገብር ኢና፣ ዓመት ዓመት ከም ንገብሮ፣ ንዝተምሃሩ ግራጅዌት ንዝገበሩ ደቅና፣ ካብ ኣበይቲ እውን እንተኮይንኩም ማለት እዩ፣ እግዚኣብሔር ይመስገን፣ ኣፍልጦ ንህበሉ፣ ምሳታቶም ድማ ንሕጎሰሉ መዓልቲ እዩ። እግዚኣብሔር ይመስገን። ስለዚ በዛ ዓመት እዚኣ ንዝተመረቑ ጥቕልል ኣቢልና መጀመርያ ስሊኦም ንእግዚኣብሔር ነመስግን። ክብሪ ንኣምላኽና ይኹን። ኢየሱስ ክርስቶስ ጎይታ እዩ። እግዚኣብሔር ይባረክ። ብብኩሉ ዓይነት መንገዲ ክንሰስን፣ ክንፈሪ፣ ጸብለል ክንብል፣ ርእሲ ክንከውን ሲ እዚ ፍቓድ እግዚኣብሔር እዩ። ኢየሱስ ክርስቶስ ጎይታ እዩ። ስለዚ ነቶም ዘለው፣ እናጸዋዕኹ ናብዚ፣ ጊፍት ኣሎ ካብ ቤተ ክርስቲያን ዘዳለን ኣሎ ክንህቦም ኢና ማለት እዩ። ኬብሮን ሓውና ካብኡ ክንጅምር። እንኳ ሓጎሰካ። ነቢያቱን እንኳ ሓጎሰኪ። እግዚኣብሔር ይመስገን። ኮንግራቹሌሽንስ ኬብሮን። እግዚኣብሔር ይመስገን። ሜሎዲ ኣበይ ኣለኺ? ሜሎዲ ሓፍትና ታቆላ እግዚኣብሔር ይመስገን። ዮሴፍ መድህን እንኳ ሓጎሰኩም። ኮንግራቹሌሽንስ። እግዚኣብሔር ይመስገን። ከምኡውን ድማ ሰሲና ሓፍትና እግዚኣብሔር ይባረኽ። ሙሴ ዮርዳ እንኳ ሓጎሰኩም። እግዚኣብሔር ይመስገን። I don't think ናኦድ እሴይ ኣብዚ እንተለው፣ ደንጉዮም ነይሮም መስለኒ እሞ፣ ተዘይኮይኑ ዳሕራይ ምስ ተወደቕ ንቦም ኢና። ናኦድ ፊሽ ኣሬ እንኳ ሓጎሰኩም። እግዚኣብሔር ይመስገን። እግዚኣብሔር ይባረክ። ኮንግራቹሌሽንስ። ኣብዚ እንተ የለውን እሴይ እውን ከምኡ እግዚኣብሔር ይመስገን። ክብሪ ንኣምላኽና ይኹን። ኤክስትራ ድማ ኣለና። ትማሊ እኳ ጽሒፍና ነርና ኣብ ቫይበር፣ ብዛ ዓመት እዚ ግራጁዌት ገይረ ዝብል ሰብ እንተሎ ንኡን ሕጂ ክንህቦ ንኽእል ኢና። እግዚኣብሔር ይመስገን። ክብሪ ንኣምላኽና ይኹን። እስኪ ጠቕልል ኣቢልና ስሊኦም ንእግዚኣብሔር ክነኽብር ኢና። ኢየሱስ ክርስቶስ ጎይታ እዩ። እግዚኣብሔር ይመስገን። ዝቕጽል ድማ ናይ ህይወት ማርክ ኣሎ። ሕጂ ቀደም ሰርፕራይዝ ነይሩ፣ ሕጂ እኳ ሰርፕራይዝ ኣይኮነን። ኩላ ክዳን ሓበሻ ገይራ ገሊኣ መጺኣ፣ ምናልባት ቸርች ዘይመጸ ወይ ብገለ ዝሓለፈቶ ጥራይ እዩ። እግዚኣብሔር ይመስገን። ኣብዚ ድማ ተመሪኦም ዝመጹና ኣሎ። እስኪ እንኳ ደሓን መጻኹም ክንብሎም። እግዚኣብሔር ይባረክ። ካብ ተመክሮ እዩ ከምኡ ዝብለካ ዘሎ። ከምኡ ደኣ ግበር። እግዚኣብሔር ይባረክ። እግዚኣብሔር ይባረክ። ጸባቢቑ መጺኡ ኣሎ። እግዚኣብሔር ይባረክ። ኢየሱስ ጎይታ እዩ። ስለዚ ሎም መዓልቲ ድማ ኣብ ማእኸልና ዝሕጸዩ ሰባት ኣለውና። I'm so happy፣ ብጣዕሚ ደስ ዝብለኒ። እምና ሓፍትና I remember ቅድሚ 2 ዓመት ወይ ገለ ከባቢ ኸውን ኣብዛ ቦታ እዚኣ ገጻ ብንብኣት ተሓጺቡ ጎይታ ክትቅበል ይዝክሮ። ተማሂራ፣ ተጠሚቓ፣ ሕጂ ድማ ናብ ሓዳር ክትኣቱ። እዚ ካብ ምርኣይ ዝበለጸ ነገር ሲ የለን። እግዚኣብሔር ይመስገን። ክብሪ ንኣምላኽና ይኹን። ካብቶም ዘለውና ኣወዳት ድማ ነቱ ብሉጽ ኢና ሂብናያ ዘለና። ብጣዕሚ ንፈቶ፣ ደስ ዝብለና። እግዚኣብሔር ይባረኽ። በረኸትና ዝኾነ ኪዱን ማለት እዩ። እግዚኣብሔር ይባረኽ። ኪዱን ንስኻ እኮ ኢኻ ክትቅድም። እዞም ኣወዳት ንበይኖም ክነሰልጥኖም ኣለና መስለኒ። እግዚኣብሔር ይመስገን። እግዚኣብሔር ይመስገን። ሓፊሩ ይመስለን። ኦምና እሞ ኣይትወፀልናን እያ ማለት እዩ። ኦምና ሃፍትና ኣበየላ? እግዚኣብሔር ይመስገን። እንኳዕ ሓጎሰኩም። እግዚኣብሔር ይባረክ። እግዚኣብሔር ይመስገን። ክብሪ ንኣምላኽና ይኹን። ኢየሱስ ጎይታ እዩ። ንሕና ድማ ሕጂ ንገብሮ ነገር ሓደ እዩ። ካብዛ ሎም መዓልቲ ጀሚርና ክንባርኾም ክንጽልየሎም ኢና። ከምኡውን ድማ ክሳብ እታ መዓልቲ ትበጽሕ ሲ ብጸሎት ክንድግፎም፣ ብዘድልዮም ዘበለ ድማ ቤተሰቦም ኢና እሞ ኣብ ጎኖም ክንከውን ይግባኣና እዩ። ሕጂ ከም ጉባኤ ኩላትና የዳውና ንዘርግሕ እሞ ነዞም ኣሕዋትና ክንባርኾም ኢና። እግዚኣብሔር ይባረኽ። ንጸሊ ኩላትና የዳውና ንዘርግሕ፣ ንጸልየሎም። እግዚኣብሔር ይመስገን። ሃሌሉያ። ቅዱስ እግዚኣብሔር ዘላለማዊ ኣምላኽና ብጎይታ ብየሱስ ስም ነመስግነካ ኣሎና። ኩሉ ጽቡቕ ትገብር ንስኻ ኢኻ እሞ እናቐጸልካ ኣብ ማእኸልና ስለ ተርእየና ዘለኻ፣ ስለ ትገብረልና ዘለኻ ኩሉ ጽቡቕ ነገር ነመስግነካ ኣሎና። በዛ መዓልቲ እዚኣ ድማ ንመዓልቲ መርዓ ውዕል ዝገብሩ ዝሕጸዩ ሰባት ስለ ዝሃብካና ነመስግነካ ኣሎና። ቅዱስ እግዚኣብሔር ዘላለማዊ ኣምላኽ ስለ ሓውና ኪዳነ፣ ስለ ሓፍትና ኦምናን ኣዚና ነመስግነካ ኣሎና። ስለ ዝሃብካዮም ኣብ ልቢ ክልቲኦም ሞገስን ፍቕርን ጎይታ ነመስግነካ ኣሎና። ብቅዱስ ነገር ምእንታን መውስቦ ክገብሩ ኣብ ዝመጽእ፣ እነሆ ኣብ ቅድሚ ማሕበርካ ድማ እግዚኣብሔር ሕጹያት ምዃኖም ከፍልጡ እዚ ምስትውዓል ስለ ዝሃብካዮም ነመስግነካ ኣሎና። ሕጂ ድማ ንጽሊ እግዚኣብሔር ቅዱስ ኣምላኽ ክሳዕ እታ መዓልቲ መርዕኦም ብኹሉ ጥበብ፣ ብኹሉ ጸጋ፣ ብኹሉ ቅድስና፣ ብኹሉ ንጽህና፣ ብኹሉ ምድላው፣ ብኹሉ ፍልጠት፣ ብኹሉ ፍርሃት፣ ብኹሉ ዘድልዮም ዘበለ ኩሉ ክትባርኾም ንጽልየሎም ኣለና። ብኢየሱስ ስም ኣብ ቅድሚ ዕቤት ዝፋን ጸጋኻ ነረክቦም ኣለና። ብዘድልዮም ዘበለ ኩሉ ክትባርኾም ንጽልይ ኣለና። ካብ ኩሉ ክፉእ ክትሕልዎም ንጽልይ ኣለና። ንመዓልቲ መርዕኦም ብኩሉ ከተብቅዖም ንጽልይ ኣለና። ክብሪ ኩሉ ድማ ንዓኻ ይኹን ብሽም የሱስ። ኣሜን። ኣሜን። እግዚኣብሔር ይመስገን። እግዚኣብሔር የኽብርኩም። ኮፍ በሉ። እግዚኣብሔር ይመስገን። ክብሪ ንኣምላኽና ይኹን። ኢየሱስ ጎይታ እዩ። ሕራይ ናብ ቃል እግዚኣብሔር ሕጂ ንሓልፈሉ ግዜ እዩ። ሎም መዓልቲ ጋሻ ኣገልጋላይ ዘለና። ከምዚ ኸማይ ተኾይንኩም ግን ንነዊሕ ዓመታት ብዛዕባኡ እናሰማዕና ኢና ጸኒሕና። ካብ ብዙሕ ሰባት፣ ካብ ብዙሓትኩም ብጣዕሚ ድማ ቅርብ ካብ ዝብሉኻ ፓስተር፣ ኣብዚ ቀረባ ግዜ ናብ ጎይታ ካብ ዝኸደ ሓውና ወንጌላዊ ገብሩ ብዙሕ ብዛዕባኻ፣ ከምኡውን ድማ ካብ ፓስተር ዮናታን ህሩይ ብዙሕ ሲ ሰሚዐ ኣለኹ። እግዚኣብሔር ይመስገን። ብዙሕ ድማ ካብ ኩሎም ቅዱሳን። ሎም መዓልቲ ኣነ ግን ኣይኮንኩን ናብዚ ክእድሞ፣ ንቴዲ ናብዚ ክጽውዖ እየ። ኣንቶይ ቴዲ የፋልጠና ነይሩ። ቴዲ ብጣዕሚ ኣብ ትሕቲኡ ስለ ዝተገልገለ ክሳዕ ገለ ነገራት ረሲኡ ክሳዕ ዝወርድ እዩ ኮይኑ። ስለዚ ካብ ናተይ ምፍላጥሲ ናይ ቴዲ እያ ትሓይሽ እሞ ንቴዲ ናብዚ ክጽውዖ እየ። ናይ ሎም መዓልቲ ጋሻ ኣገልጋሊና ክእድመልና። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ያ ፓስተር ተስፋጽዮን ፓስተረይ ማለት እዩ፣ ኣብ ሬማ ቸርች ኣስመራ፣ ኣብ ትሕቲኡ ኮይነ እየ ተገልጊለ። እግዚኣብሔር ይመስገን። ስለዚ ብጣዕሚ ኣብ ህይወተይ ዘይርስዖ ነገር ዓንተወይ ብሎም ነይረሲ፣ ካብኡ ዝረኣናዮ ማለት እዩ። እንታይ ገይሩ እንድሕር ኢልና፣ ሓደ ግዜ ሲ ቸርች ንኩሎም ኣገልገልቲ ጸዊዑ፣ እቲ ኮንግሪጌሽን ጸዊዑ ሲ ንስሓ ንእተው፣ ይቕሬታ ንግበር ገለ ኢሉስ ኣሳጢሑ ሂቡና ነቶም ኣገልገልቲ ማለት እዩ። ስለዚ እታ ዘላትና ሒዝናያ ዝጸናሕና ገለ ነገራት ኩሉ ኣብ ኩሉ ነገር ኣውፂና ማለት እዩ። ሽዑ እታ ቸርች እንድሕር ርኢናያ በቃ ተተኪሳ እያ። ክብሪ ንኣምላኽ ይኹን። ኢየሱስ ጎይታ ኣሜን። ባህላዊ ማእከል ፊያት ዝበሃል ነይሩ፣ ሓታ ዓብዪ ኣዳራሽ ኣብኡ ነይሩ። ሽዑ ስለ ዝጸበበ እንታይ ኮይኑ እቲ መንደቕ ፈሪሱ ዓብዪ ሆል ኮይኑ ማለት እዩ። ክብሪ ንኣምላኽ ይኹን። ድሕሪ ድማ እንድሕር ርኢና እንታይ ኮይኑ እንድሕር ኢልና ባህላዊ ማእከል ዝበሃል ዓብዪ ኣዳራሽ ኣብ ወርሒ ብጣዕሚ ብዙሕ እዩ ዝኽፈሎ፣ ግን ከይድና እንደገና። እና በቲ ናቱ ኣገልግሎት ገና ቆልዑት ኮለና ብመንፈሳዊ ነገር እንታይ ገብረና ነይሩ? ቸርች ብዙሕ ሰብ ስለ ዝመጽእ ንጸሎት ክስታይ ክገብር ከሎ እንታይ ይገብር? ይጽውዓና፣ ኣእድናውና ናይ ኩላትና ይትንክፍ፣ ኪዱ ጸሊ ይብለና። ሽዑ ምስ ጸለና ንሰምዖ ዝነበርና ምስክርነት ብጣዕሚ ዝገርም። ካብ ዝተፈላለዩ ነገራት ሰባት ይፍወሱ ነይሮም። ክብሪ ንኣምላኽ ይኹን። ስለዚ ፓስተር ተስፋጽዮን he is my hero ማለት እዩ። ብጣዕሚ ብጣዕሚ ብዛዕባኡ ተዛሪባ ኣይጸግብን እየ። ኩሉ ግዜ ክስታይ ዝገብሮ። ክብሪ ንኣምላኽ ይኹን። ኣብ ኤርትራ ሲ ሓደ ነገር ኣብታ እምነት፣ ናይ እምነት ነገር፣ ናይ ጎይታ ነገር ሲ እንታይ ዝገበረ ዘቐመጠ ሰብ እዩ። ክብሪ ንኣምላኽ ይኹን። ስለዚ ብጣዕሚ እየ ዘፍቅሮ፣ ብጣዕሚ ኢና ድማ በቲ ናቱ ኣገልግሎት ተባሪኽና። He is our father፣ ኣቦይ ንዓይ ማለት እዩ። ክብሪ ንኣምላኽ ይኹን። ሕጂ እስኪ ዌልካም ንበሎ። ክብሪ ንኣምላኽ ይኹን። ከም ናይ ኣምላኽ ሰብ ክንቅበሎ ኢና። ሃሌሉያ። ክብሪ ኩሉ ንኣምላኽ ይኹና። God bless you, Pastor. ተባረኹ፣ ብጎይታ ኮፍ በሉ። ጎይታ ይባረኽኩም። ከመይ ኣለኹም? ደሓን ዶ ኣለኹም? ኣስመራ ዘለኹ መሲሉኒ። ኣሜን። ንምንታይ፣ ዝሓለፈ ሰሙን ምስክርነት ወፅኤ። ምስክርነት ምስ ወፃኹ ቁፅሪ ዘይብሉ ሓበሻ እዩ። እንደ ሓደ ቸርች ዝኽእሎ እዩ ኣይመስለንን። ኣብዚ ምድሪ 20 ተዝኽፈታ እውን 20 እንመልኣ እርግፀኛ እየ። ኢየሱስ ክርስቶስ ጎይታ እዩ። እግዚኣብሔር ኣምላኽ ኣብ ዘበናት ኩሉ ርእሱ ብዘይ ምስክር ኣይሓድግን እዩ። ኣሜን፣ ሃሌሉያ። ዋ፣ ስሙ ይባረኽ። ከምዚ ቴዲ ፓስተር ሙሴን እንታይ ክገብርዎ ዝጸንሑ፣ ምናልባት ሓደ ሓደ ግዜ ንሰብ ካብ ምፍቃርካ ዝተላዕለ ንላዕሊ ተልዕሎ ኢኻ፣ ግን ክርስቶስ ይልዓል። ኣሜን ዶ? ኢየሱስ ልዕል ይበል። እግዚኣብሔር ይባረኽ። ኣነ ተስፋጽዮን ሓጎስ እበሃል። ሰብኣይ ሓንቲ ሰበይቲ እየ። ኣቦ ሰለስተ ኣዋልድ እየ ኸዓ። እግዚኣብሔር ይባረኽ። ለምንታይ በዚ ዘበን እዚ፣ በቃ ጨሪሰ ኣለኹ። ወዲእኩሞ ባዕልኻትኩም። ኢየሱስ ጎይታ እዩ። ስለዚ ካብታ ኣነ ፈልጠካ ደ? I know, I know። ብኡ ተባሪኸ። ጎይታ ባርኽካ። መመሊስካ ተባረኽ። ኢየሱስ ክርስቶስ ጎይታ እዩ። ሃሌሉያ። ስለዚ ቤተሰበይ ኣገልገልቲ እዮም። ደቀይ ኣገልገልቲ እየን። በዓልቲ ቤተይ ከዓ ኣገልጋሊት እያ። ካብ ኣገልጋሊት ሕልፍ ዝበለት። እንተው ስም ክወሃባ እንተዝከኣልሲ ንሃብክዋ። ንምንታይ ኣነሲ ኣብ ዝባና ደው ኢለ እየ ዘገልግል። ብጣዕሚ ናይ ጸሎት ሰብ እያ። ብጣዕሚ ክብሪ እግዚኣብሔር ክግለጽ እምበር ካልእ ናይ ሳንቲም ነገር ኣብ ልባ የለን። ብጣዕሚ ንደቂቃ ግዜኣ ብኸንቱ ከተሕልፍ ኣይደልን እያ። ኣነ ንባዕለይ እየ ዝግረም፣ ኣይትደክምን ድያ ስጋዕ ዝብል እየ ዝኸውን። ስለዚ ካብኣ ሰላምታ ተቐበሉ። ኣሜን። ብጣዕሚ ቅንኣት እግዚኣብሔር ዘለወን ኣዋልድ ኣለዋኒ፣ ሰለስተ ኣዋልድ ማለት እዩ። ብጣዕሚ ናይ እግዚኣብሔር ሞገስ ዘለወን፣ ህልውና እግዚኣብሔር ኣብ ህይወተን ዝረአ፣ ኣቦአን ስለ ዝኾንኩ ዘይኮነሲ፣ ኣብ ሙሉእ ኣውስትራልያ ኩሉ ሰብ ይምስክረለን እዩ። ኣብ ሙሉእ ኣውስትራልያ፣ ኣብ ሙሉእ ኣውስትራልያ ከዓ በቃ ብዝኸደኦ መንገዲ በቃ ህልውና እግዚኣብሔር ይግለጽ። ስለዚ እግዚኣብሔር ዝባረኸን እየን፣ ካብኣተን ድማ ሰላምታ ተቐበሉ። ምናልባት ሓንቲ ሕጂ ኣብ ቶሮንቶ ኣላ፣ ምሳኻ እየ ዝኸይድ ኢላ መፅያ። ኣብ ቶሮንቶ ኣላ፣ ረቡዕ ኣከባቢ ናብዚ ክትመፅእ እያ። ኢየሱስ ጎይታ እዩ። እግዚኣብሔር ይባረኽ። ስለዚ እግዚኣብሔር ዝባረኸኒ ሰብ እየ፣ ዋላ እንተዘየዕበኹወን። ዋላ እንተዘይዕበኽወን ክርስቶስ ዕብዩ ሂቡኒ። ኣሜን። ስለዚ እግዚኣብሔር ኣምላኽ፣ ህዝቢ ኣምላኽ ከኣ ምሳይ ደው ኢሉ። ኢየሱስ ክርስቶስ ጎይታ እዩ። እስኪ እግዚኣብሔር ይባርኽኩም። ስለይ ዝጸለኹም፣ ስለይ ዋጋ ዝኸፈልኩም፣ ኣብቲ መከራ፣ ኣብቲ ጽንቁር ሞይቱ ኣሎ ክበሃል ከሎ፣ እስኻትኩም ንብዓት ዝነባዕኩም እግዚኣብሔር ይባርኽኩም። ስለዚ ኣነ እውን ናይ ጸሎትኩም ፍረ እየ። ኢየሱስ ክርስቶስ ጎይታ እዩ። ብዙሕ ድማ ክንጽልየሎም ዝግብኡና ሰባት ገዲፈ እየ መጽየ። ብጣዕሚ፣ ምስ ቤተሰቦም ን15 ዓመት፣ 16 ዓመት ቀሊል ነገር ኣይኮነን። ተፈላለዩ። ስለዚ ስለኦም ክትጽልዩ እማሕጽነኩም። ኢየሱስ ክርስቶስ ጎይታ እዩ። ቅድም ሓውና ቴዲ ሓደ ነገር ይብል ነይሩ። ብርግጽ እዩ፣ ኣብ ኤርትራ ዝኣተኹሉ ግዜ ናህና ቤተ ክርስቲያን ኣብ ሓደ ዓብዪ ዕግርግር ውሽጢ እያ ኣትያ ነይራ። ኮንፊውዝን፣ በቃ ውሽጢ ኣገልገልቲ ጽልኢ ብጽልኢ፣ ቅርሕንቲ ብቅርሕንቲ ዝኾኑሉ ግዜ እዩ ነይሩ። ብጣዕሚ ጸሊኻ ሰማያት ኩሉ ዕጹው እዩ ነይሩ። በቃ ዝገብሮ ጠፊኡና። ኣብዚ እንድሕር ደኣ ነፍሳት ዘየለዉ ኮይኖም እግዚኣብሔር ኣምላኽ በቃ እግረይ ኣራጊፈ ክኸይድ ኣለኒ ኢለ። ግን እስኪ ክጽሊ ኢለ። ኣብ ቅድሚ እግዚኣብሔር ክወድቕ ስለ ዝነበረኒ፣ ነታ ዝነበርኩላ ገዛ መፍትሕ ብውሽጢ ኣትየ፣ ነታ መፍትሕ ንደገ ደርብየያ። ንምንታይ? እንደው ተጠራጢርካ እውን ምውፃእ ኣሎ። ስለዚ በቃ ሕጂ ኣብዛ ምድሪ ሓደ ነገር ግበር፣ ሃበኒ፣ ሰብ ሃበኒ፣ ሰብ እየ ዝደሊ። ኣነ ገንዘብ ኣይደልን እየ። ገንዘብ ከዓ ሓቲተ ኣይፈልጥን እየ ኣብ ዘበነይ። ኢየሱስ ክርስቶስ ጎይታ እዩ። ጉዳየይ ምስ ገንዘብ ኣይኮነን፣ ምስ ሰብ እዩ። ኣሜን ዶ? ስለዚ እግዚኣብሔር ኣምላኽ ግን ንዝልምንዎ ዝሰምዕ ኣምላኽ እዩ። ሓንቲ ቃል እዩ ተዛሪቡኒ፣ "ወደይ ንስሓ እተው።" ሕራይ ኢልና በቃ ኣነ ንበይነይ ንስሓ ኣትየ ሰለስተ መዓልቲ። ቀጺሉ እግዚኣብሔር ንስሓ እተው ዝብል። መስ ኣገልገልቲ ንስሓ ኣቲና። ሕጂ እውን ንስሓ እተው። ዋ፣ እንታይ እዩ ተጎቲቱ ተጎቲቱ ዘይውዳእ ሓጢኣት ድዩ? ሽዑ በቃ ናይ እግዚኣብሔር ድምፂ ሓደ ነገር ኢሉኒ። ሪል ዝኾነ ንስሓ፣ ሓቀኛ ዝኾነ ንስሓ። ናይ ጴንጤ ንስሓ ኣይኮነን፣ ናይ ክርስትያን ንስሓ። ኣሜን፣ ኣሜን። ኢየሱስ ክርስቶስ ጎይታ እዩ። ልክዕ እንታይ ኢለዮም? እንድሕር ደኣ ከምዚ ጌርካ፣ እንድሕር ደኣ ተባሂልካ፣ ኣይ ከምዚ ክብል ስለ ዝደለኹ እየ ዝበሃል ክልኩል እዩ። ኣሜን። በቃ ኩላ ቁሓማ። ሕራይ በዚኣ ተሰማሚዕና። ከዛ መድረኽ ወፂና፣ ኣገልጋሊ ኩሉ በብተራ። ኩሉ በቃ ንስኻ ከምዚ ትገብር፣ ከምዚ ትገብር፣ ከምዚ፣ ሕራይ። ድሕሪኡ ኩሉ እንደገና ናብ ምእመን ጌርና። ምእመን ከዓ ኩሉ እስኺ ከምዚ ትገብር፣ እስኻ ከምዚ ትገብር፣ እስኻ ከምዚ ትገብር። ሕራይ እምለስ፣ እምለስ ጥራይ እያ ነይራ። ኣሜን። ሎሚ ኣነ ንስኻትኩምን ከምኡ እንተንገብር ገሌኹም በቃ ድፍርስ ማይ ምመሰልኩም። ትንክፍ ከብለኩም ከለዉ ዝጸለለ ማይ ትኾኑ። ክትመውት ኣለካ ዝብል እዩ ነይሩ ናህና። ኣሜን ዶ? እስኪ ኣብ ጥቓኹም ዘሎ ትንክፍ ኣቢልኩም ሲ ክትመውት ኣለካ። ኣሜን። እግዚኣብሔር ብዝሞተ እዩ ዝሰርሕ። ኣሜን ወይ? እስኪ እግዚኣብሔር ክጥቀመለይ ይደሊ እየ ትብሉ እስኪ ኣእዳውኩም ክርኢ ደሊ ኣለኹ። ሪል ሙቱ። ኣሜን። ክትሞቱ ከለኹም ትንሳኤ ኣባኻትኩም ይዓዪ። ሃሌሉያ። ኢየሱስ ሞይቱ ዝተንስአ ኣምላኽ ኢኻ ተምልኽ ዘለኻ። ኢየሱስ ክርስቶስ ጎይታ እዩ። ስለዚ ካብዚ ዝተላዕለ እቲ ጉባኤ ብምሉኡ ናይ ንስሓ መንፈስ ወዲቑና ኩሉ ክበኪ ጀሚሩ። ድሕሪኡ ከዓኒ በቃ ባዕሪ ሕጅስ በቃ ተፈዊስና ኢና ምስ በልና ጎይታ እንደገና ንስሓ። ኦይ፣ ሕጂ ከምኡ እንድሕር ደኣ ኢለዮም ተጸሊሉ ኣሎ ክብሉኒ እዮም ኢለ። ደጋጊሙ ሰብ ንዑ ተነስሑ፣ ንዑ ተነስሑ እንተዝብለኩም እንታይ ንበልኩም? ገገዲፍኩሞ ንመወጻኹም። ሓደ ሓደ ሰብ ክግናሕ ኣይደልይን እዩ፣ ክግሰጽ ኣይደልይን እዩ። ኣብዚኣ ዝግስጽ ሰብ እንተዝህሉ፣ ባህርያትኩም ቀይር፣ ባህርያትካ እንዳበለ ዝግስጽ ሰብ እንተዝህሉ፣ ኩልኻትኩም ገዲፍኩምና ንኸድኩም ኣብዛ ኣዳራሽ። ንሃብቱ ተሸነፍ። ክሽነፍ ከለኻ እግዚኣብሔር ኣብ ልዕለኻ ክቡር ነገር የውፅእ። ኣሜን። ስለዚ በዚ ኩነታት እዚ ንስሓ እንታይ ኢና ክንገብር ሕጂ ክብል ከለኹ፣ ንኣብያተ ክርስቲያናት ንኩለን ደብዳቤ ጽሒፍካ፣ ንስሓ ክንኣቱሲ ኣብ መድረኽኩም ፍቐዱልና በሎም። ዋንታ ኢሎም ሕራይ ይብሉኒ። በሎም፣ በሎም እየ ኢለካ እምበር ሕራይ ክብሉኻ እየ መመኣስ ኢለካ ኢሉ። ሕራይ ኢለ ንኹለን ናይ ኦርቶዶክስ ከማን ኣይገደፍኩን። ተሃድሶ ኩለን ወሲደ ደብዳቤ። ዓርቢ እዩ ነይሩ። ዓርቢ ብምልእታ ንዐአን ክዘውር ውዒለ ማለት እዩ። ቀዳም ሓሊፉ ዝተመለሰ መልሲ የለን። ሰንበት ሓሊፉ ዝተመለሰ መልሲ የለን። ሶኒ ሓሊፉ ዝተመለሰ መልሲ የለን። ሶሉስ ግን ወንጌላዊት ቴሌፎን ደዊሎምለይ፣ "ንደልየኩም ኣለና" ኢሎምኒ። ኣነን ዘማሪ ኣለማዮን ተተሓሒዝና ከድና። ተተሓሒዝና ምስ ከድና፣ "እንታይ ኢኹም ጌርኩም?" እዮም ኢሎም። "እንታይ ኢኹም ጌርኩም? ስጋዕ ክንድዚ ደብዳቤ ልኢኽኩም ንስሓ ክትኣትዉ ዝደለኹምሉ ምኽንያት እንታይ እዩ?" ብጣዕሚ ከቢድዎም እዩ። ንሕና ዶ እወ፣ "እዛ መጽሓፍ ቅዱስ እዚኣ ዝሃብኩምኒ ንስኻትኩም ኢኹም" ኢለ። ከምዚኣ በለ። "እወ፣ ናህና እያ" ኢሎም። "እሞ እዚኣ ክሰብካ እንድሕር ደኣ ኮይነ ናታትኩም ፍቓድ የድልየኒ ኣሎ። ቀዳማይ ነገር ኣቦታት ኢኹም። ካልኣይ ከዓ ንሕና መናእሰያት ኢና። ክንብድል ንኽእል፣ ኣብ ልዕለኹም ክንዛረብ ንኽእል፣ ናታትኩም ነፍሳት ክንወስድ ንኽእል። ስለዚ ካብዚ ዝዓቢ ሓጢኣት ደሎ?" ኢለዮም። ዝም ኢሎም እቶም ኣቦ። ሽዑ እንታይ ኢሎምኒ? "ኣብ ኣፍና ኣይደሓንኩምን ዝበሉና እንኳን ንስሓ ዘይኣተውስ እስኻ ደኣ እንታይ ጌርካና? ኣበይ ከ ንፈልጠካ? ኣይንፈልጠካን ኢና። ነገር ግን ንሕናስ ኣቦታትና ዝሃቡና እዚ መጽሓፍ ቅዱስሲ ንደቅና ሓሊፍናስ ንኻልኦት ሃይማኖታት እንታይ ክንገብር? ክንልውጥ እዩ ነይሩ። ሕጂ ግን ንደቅና እንኳን ክንሕዝ ኣይከኣልናን። ሕጂ ግን ነዛ ምድሪ ብስፍሓታ ብቑመታ ኪድ ኣሕሊፍና ሂብናካ ኣለና" ኢሉ። ተንበርኪኽና ኣነን ኣለማዮን ጸልዮምልና። ከይድና ረቡዕ ኣብ ጾም ጸሎት ውዒልና። ሓሙስ ክብሪ እግዚኣብሔር ወሪዱ። ኣሜን። ስለዚ ኣነ ናይ ወንጌላዊት ቤተ ክርስቲያን ፍቓድ ዘለኒ እየ ማለት እዩ። ኣሜን ዶ? ስለዚ ኣቦታተይ እየ ፍቓድ ኣለኒ። ኢየሱስ ክርስቶስ ጎይታ እዩ። ኣብ ዝኣተኽዎ ኸዓ ማዕጾ ኣይዕጸውኒ ንዓይ። ኢየሱስ ክርስቶስ ጎይታ እዩ። ንምንታይ? ንመንግስቲ ኣምላኽ እየ ዝሰርሕ እምበር ንሓንቲ ቤተ ክርስቲያን ኣይተጸዋዕኩን ኣነ። ጽዋዓይ ንመንግስቲ ኣምላኽ እዩ። ኢየሱስ ክርስቶስ ጎይታ እዩ። ኣሜን። ማዕጾ ኣስራዛ ኣኪድሞኹም ሓሸምሸም ክብል እንድሕር ደኣ ደሊኹም ንስሓ እተዉ። ኣሜን። ኢየሱስ ክርስቶስ ጎይታ እዩ። ስለዚ እግዚኣብሔር ኣምላኽ ድማ ነታ ምድሪ ኣሕሊፉ ሂቡና። ኣሕሊፉ፣ እዛ ምድሪ ኣሕሊፉ ክህበኩም እንድሕር ደኣ ኮይኑ፣ ምንም እንከን ዘይብሉ ህይወት ክትውንኑ እግዚኣብሔር ይርዳእኩም። የሱስ ክርስቶስ ጎይታ እዩ። እምበኣረይ ናብ ስብከተይ ክኣቱ ኣብዚሐልኩም ዶ? ኢየሱስ ወዲ ኣምላኽ እዩ። ሃሌሉያ። እስኪ መጽሓፍ ቅዱስ ዝሓዝኩም፣ መጽሓፍ ቅዱስ ዝሓዝኩም፣ ኣነ ናብ ማንዋል ስለ ተመለስኩ ዲጂታል ቁሩብ በቃ መሊስኩም ኣለኹም። ኣሜን። ኢየሱስ ጎይታ እዩ። ንምንታይ እንድሕር ደኣ ኣልኩም፣ ሞባይልኩም ከፊትኩም ከተንብቡ ከለኹም ሓደ ነገር ይመጽእ ዶ? ሽዑ ምንባብ ገዲፍኩም ናብኣ ትኣትዉ። ስለዚ ከተንብቡ ከለኹም ኮንሰንትሬሽን ሒዝኩም ከተንብቡ ከለኹም መጽሓፍ ቅዱስኩም ብጣዕሚ ኣድላይ ስለ ዝኾነ፣ ጎይታ ኢየሱስ ክርስቶስ ጎይታ እዩ። መጽሓፍ ቅዱስና ዮሃንስ ወንጌል ምዕራፍ 4 ክንርኢ ኢና። ሎማዓንቲ መቸም ናይዚ ገዛ ሓንቲ ግዜ ናይ ንግሆ ተሰብከት ድገምዋ ስለ ዝበሃል ክደግም እየ ማለት እዩ። ሕጂ ዘዳግም እየ ዝገብር ማለት እዩ። ኣሜን ዶ? ኣሜን ወይ? ኢየሱስ ክርስቶስ ጎይታ እዩ። ሕጉሳት ዲኹም? ኣለኹም ዶ ኣብዚ ኣዳራሽ? ሃሌሉያ። ስለዚ ናይ ህያዋን ድምፂ ክሰምዕ እደሊ ኣለኹ። ኣሜን። ሃሌሉያ። ናይ ህያዋን ድምፂ እንታይ ዝገብር እንድሕር ዳልና ኣለኹ ይቀዳደም እዩ፣ ንቃሉ ይቆልብ እዩ። ሃሌሉያ። ንቃሉ ክትወስዱ ከለኹም ፈውሲ ብልዕለኹም ክወድቕ እዩ። ንቃሉ ክትወስዱ ከለኹም እግዚኣብሔር በዚ ዘበን እዚ ክነግረኩም፣ እግዚኣብሔር በዚ ዘበን እዚ ብቃሉ ክግለጽ እዩ። ኣሜን። እግዚኣብሔር ዝበለኒ እየ ዝብለኩም ዘለኹ። እግዚኣብሔር ንምንታይ እንድሕር ዳልኩም ነቢያት እሙናት ኮይኑ ይረኸቦምን እግዚኣብሔር። ስለዚ እግዚኣብሔር ሽፍት ይገብር ኣሎ። ናብ መን? ናብ ቃሉ። ብቃሉ ምግላጽ እግዚኣብሔር ኣምላኽ ፈውሲ ክኸውን እዩ። ብቃሉ ምግላጽ ተኣምራት ክኸውን እዩ። ብቃሉ ምግላጽ ነገራት ክልወጡ እዮም። ብቃሉ ምግላጽ ኣብ ህይወትኩም፣ ኣብ ኑሮኹም፣ ኣብ ሓዳርኩም ጣልቃ ክኣቱ እዩ። ኢየሱስ ክርስቶስ ጎይታ እዩ። ሃሌሉያ። ስለዚ ንቃል ተቐዳደሙሉ። ኣሜን። ዮሃንስ ወንጌል፣ ሓደ ሰብ ማይክ ሒዙ እንተዘንብበለይ ደስ ንበለኒ። ንምንታይ ቶሎ ቶሎ ክንብል? ኢየሱስ ወዲ ኣምላኽ እዩ። ኣሜን ዶ? ሃሌሉያ። ኢየሱስ ኣቤት ክንደይ የፍቅረና። ኣሜን። ሕጉስ እየ ብኣምላኸይ፣ ባሂልዎ ይዘልል ልበይ። ውሉድ ኣምላኸይ እንካብ ኮንኩ፣ እንታይ ኣሎ ዘይረኸብኩ? በቲ ዝበኒ ዓጊበ ኣለኹ፣ ኣሰይ ተመስገን። ሕጉስ እየ ብኣምላኸይ፣ ባሂልዎ ይዘልል ልበይ። ውሉድ ኣምላኸይ እንካብ ኮንኩ፣ እንታይ ኣሎ ዘይረኸብኩ? በቲ ዝሃበኒ ዓጊበ ኣለኹ፣ እሰይ ተመስገን። ሃሌሉያ። ኣነ ዘማሪ ኮንኩን። ኣብ ቅድሚ ደቀይ ክዝምር ክጅምር ከለኹ፣ "ኣይ ዳዲ፣ ኮፍ በል፣ ስቕ በል፣ ስቕ በል፣ ስቕ በል" እየ ዝብላ። ዘማሪ ስለ ዘይኮንኩ፣ ኢየሱስ ጎይታ እዩ። ዮሃንስ ወንጌል ምዕራፍ 4 ካብ 1 ስጋዕ 24 ዘሎ ፓስተር ከንብበልና እዩ፣ ሓቢርና ነንብቦ። ጎይታ ኸኣ እቶም ፈሪሳውያን የሱስ ካብ ናይ ዮሃንስ ዝበዝሑ ደቀ መዛሙርቲ ከም ዝገበረን ዘጥመቐን ምስምዖም ምስ ፈለጠ፣ ግናኸ ደቀ መዛሙርቱ ደኣ እምበር የሱስ ባዕሉ ኣየጥመቐን። ምድሪ ይሁዳ ሓዲጉ ናብ ገሊላ ተመልሰ። ብሰማርያ ንምሕላፍ ከኣ ናይ ግዲ ኾኖ። ኣብ ጥቓ እታ ያዕቆብ ንዮሴፍ ወዱ ዝሃቦ ምድሪ ዘላ ሲካር ናብ እትበሃል ከተማ ሰማርያ መጸ። ኣብኡ ኸኣ ዔላ ያዕቆብ ኣሎ። የሱስ ከኣ ብምኻድ መንገዲ ደኺሙ ኣብ ጥቓ እቲ ዔላ ተቐመጠ። እቲ ግዜኡ 6ይቲ ሰዓት ኣቢሉ ነበረ። ካብ ሰማርያ ኸኣ ሰበይቲ ማይ ክትቀድሕ መጸት። የሱስ ድማ፣ "ማይ ኮታ ኣስትይኒ" በላ። ደቀ መዛሙርቱ ግና ዝብላዕ ክዕድጉ ናብ ከተማ ኸይዶም ነበሩ። ኣይሁድ ምስ ሳምራውያን ኣይተሓባበሩን እዮም እሞ፣ እታ ሳምራዊት ሰበይቲ፣ "ንስኻ ኣይሁዳዊ ክነስኻስ፣ ካባይ ሳምራዊት ሰበይቲ ደኣ ከመይ ኢልካ ኢኻ ማይ ክትሰቲ ትልምን ኣሎኻ?" በለቶ። የሱስ ድማ፣ "ህያብ ኣምላኽን እቲ ኣስትይኒ ዝብለኪ ዘሎን መን ምዃኑ እንተ ትፈልጥስ፣ ንስኺ ግዳ ምለመንክዮ ኔርኪ፣ ንሱ ኸኣ ማይ ህይወት ምሃበኪ ነይሩ" ኢሉ መለሰላ። እታ ሰበይቲ ድማ፣ "ጎይታይ፣ መቕድሒ የብልካን፣ እዚ ዔላ ኸኣ ዓሚቕ እዩ። እቲ ማይ ህይወት ደኣ ካበይ ትረኽቦ? ንስኻ ዶ ካብዚ ዔላ እዚ ዝሃበና፣ ንሱ እውን ምስ ደቁን ማሉን ካብኡ ዝሰተየ ኣቦና ያዕቆብ ትዓቢ ኢኻ?" በለቶ። የሱስ ድማ፣ "ካብዚ ማይ እዚ ዝሰቲ ዘበለ መሊሱ ክጸሚ እዩ። እቲ ካብቲ ኣነ ዝህቦ ማይ ዝሰቲ ግና፣ እቲ ኣነ ዝህቦ ማይ ኣብኡ ንዘለኣለም ህይወት ዝፍልፍል ዓይኒ ማይ ክኸውን እዩ እምበር፣ ንዘለኣለም ኣይጸምእን" ኢሉ መለሰላ። እታ ሰበይቲ ኸኣ፣ "ጎይታይ፣ ከይጸምእ እሞ ክቐድሕ ድማ ናብዚ ከይወርድሲ፣ ካብቲ ማይ እቲ ሃበኒ" በለቶ። የሱስ ከኣ፣ "ኪዲ፣ ሰብኣይኪ ጸዊዕኺ ናብዚ ንዒ" በላ። እታ ሰበይቲ መሊሳ፣ "ሰብኣይ የብለይን" በለቶ። የሱስ ከኣ፣ "ሰብኣይ የብለይን ብምባልክስ ቅኑዕ ተዛረብኪ። ሓሙሽተ ሰብኣይ ነይሮምኺ እዮም እሞ፣ እዚ ሕጂ ምሳኺ ዘሎ እውን ኣይሰብኣይክን እዩ። እዝስ ሓቂ ተዛረብኪ" በላ። እታ ሰበይቲ በለቶ፣ "ጎይታይ፣ ንስኻ ነቢ ምዃንካ እርኢ ኣለኹ። ኣቦታትና ኣብዚ ኸረን እዚ ሰገዱ፣ ንስኻትኩም ግና እታ ክስገደላ ዝግባእ ስፍራ ኣብ ኢየሩሳሌም እያ ኢኹም ትብሉ።" የሱስ በላ፣ "ኣቲ ሰበይቲ፣ ኣብዚ ኸረን እዚ ወይ ኣብ ኢየሩሳሌም ነቦ ዘይትሰግዱላ ግዜ ከም እትመጽእ እመንኒ። ንስኻትኩም ንዘይትፈልጥዎ ኢኹም እትሰግዱ፣ ንሕና ግና ምድሓን ካብ ኣይሁድ እዩ እሞ ንፈልጦ ኢና ንሰግድ። ኣምላኽ መንፈስ እዩ፣ እቶም ዝሰግድሉ ድማ ብመንፈስን ብሓቅን ክሰግድሉ ይግብኦም። ኣቦ ከምዚ ዝበሉ ሰገድቲ እዩ ዝደሊ እሞ፣ እቶም ናይ ሓቂ ሰገድቲ ነቦ ብመንፈስን ብሓቅን ዝሰግድሉ ሰዓት ትመጽእ እያ፣ ንሳ ኸኣ ሕጂ እያ። ኣሜን። ብሰማርያ ክሓልፍ፣ ብሰማርያ ክሓልፍ፣ ብህይወተይ ክሓልፍ፣ ብቤተይ ክሓልፍ፣ ብኣገልግሎተይ ክሓልፍ። ሃሌሉያ! ኢየሱስ ጎይታ እዩ። ኣብዚ ስፍራ እዛ ሰበይቲ እዚኣ ማይ ክትቀድሕ ዝወረደት ሳምራዊት ሰበይቲ እያ። ኢየሱስ ከኣ ብመገዲ ደኺሙ ኣብታ ስፍራ ኣብኣ ጸኒሕዋ። ኢየሱስ ኣጋጣሚ ኣይኮነን ኣብኡ ኸይዱ። ኣሜን። ሎሚ በጋጣሚ ኣይኮነን ዝረኽበካ፣ ዲቫይን ኮኔክሽን ኣብ ህይወትካ ክፍጸም እዩ። ተኣምራዊ ብዝኾነ መንገዲ እግዚኣብሔር ኣምላኽ ብሓድሽ ሓይሊ፣ ብሓድሽ ራእይ፣ ብሓድሽ ጸጋ፣ ሃሌሉያ። ሲምሶን ጸላእቲ ምስ ከበብዎ፣ ኣሕዋቱ ኣሕሊፎም ምስ ሃብዎ፣ እስኻትኩም ጥራይ ኣይትቕተሉኒ እምበር ኢልዎ። ንጸላእተይስ ኣሕሊፍኩም ሃቡኒ። ኣሕዋተይ፣ ጸላኢ ኣይቀትለካን እዩ፣ ክቐትለካ እውን ኣይክእልን እዩ። ኣሜን ወይ? እስኪ ኣብ ጥቓኹም ዘሎ ሲ ትንክይ ኣቢልኩም ሲ ጸላኢ ኣይቀትለካን እዩ። ንስኻ ጥራይ ኣይትቕተለኒ። ኣሜን። ንስኻ ጥራይ ኣይትቕተለኒ እምበር፣ ጸላኢ ኣይቀትለንን እዩ። ልክዕ ብሓድሽ ገመድ ኣሲሮም ምስ ሃብዎ ሲ፣ ትፈልጡ ዲኹም፣ ናይ እግዚኣብሔር መንፈስ መጺኡ ሲ፣ ነቲ ግማድ ከም ልሕጺ እንጣጢዕ ተመናንህ ይብለና። ኣሜን። ማንም ክሕዘካ ኣይክእልን እዩ። ማንም ክኣስረካ ኣይክእልን እዩ። ኢየሱስ ክርስቶስ ጎይታ እዩ። ሽዑ እንታይ ይብለና መስለኩም? ሲምሶን ድማ ሓድሽ መንጋጋ ኣድጊ ረኸበ። ዋው! ኢየሱስ ጎይታ እዩ። ናይ ኣድጊ መንጋጋ ኣይስበርን እዩ። ዋላ ዝብኢ ክቁርጥሞ ኣይክእልን እዩ። ካብ ዝገርመኩም ኣይስበርን እዩ። ስለዚ ሓድሽ መንጋጋ ኣድጊ ረኺቡ ሲ እንታይ ገበሮም ይብለና? ሰሊዑ፣ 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 ሰሊዑ ወዲእዎም ሲ፣ ኸዓ ሰስሒቡ ክኹምሮም ጀሚሩ። ባርኾትካ ቁጸር። ኣሜን። ኣሜን ወይ? ሰስሒቡ ምስ ኮመሮም ሲ ኩምራ ብኩምራ ገይረዮም። ኣሜን። ሎሚ ኩምራ ብኩምራ እንታይ ማለት መስለኩም? ቸርች ብቸርች። ኣሜን። ራእይ እግዚኣብሔር ብሓድሽ ናባኻ ክመጽእ እዩ። ራእይ እግዚኣብሔር ብሓድሽ ናባኺ ክመጽእ እዩ። ህልውና እግዚኣብሔር ናብ ቤትኪ ክኣቱ እዩ። ህልውና እግዚኣብሔር ናብ ህይወትካ ክመጽእ እዩ። ኢየሱስ ክርስቶስ ጎይታ እዩ። ነዛ ሰበይቲ እዚኣ ክረኽባ ከሎ ሓደ ቃል እዩ ነጊርዋ። ማይ ኣስትይኒ ኢላ ገሪምዋ። ሓደ ኣይሁዳዊ ንሓንቲ ሳምራዊት ማይ ክልምን ንመጀመርታ ግዜኣ እዩ። ንምንታይ? ኣይሁዳውያን ካብ ታኒካ ሳምራዊ ኣይሰትን እዩ። ነውሪ እዩ። በቃ እንታይ እንድሕር ደኣ ኢልና ሓጢኣተኛታት እዮም። ስለዚ ካብዚ ዝተላዕለ ብታኒካኦም ኣይስተን እዩ። ኣብ ኢትዮጵያ ከለኹ ሓደ ዓሌት ነይሩ። እና እዚ ዓሌት እዚ፣ ፕሊስ፣ እታ መጋረጃ ትዓጽዋ። ብጣዕሚ ነጸብራቕ ዓይነይ ስታይ ይገብረኒ ኣሎ። ጎይታ ባረኽካ። ስለዚ እዞም ሰባት እዚኣቶም ኣብ ሰብ ክሕወሱ ከለዉ ናይ ሰብ ተኒካ፣ ናይ ሰብ ፍንጃል፣ ናይ ሰብ ኩባያ ክሕዙ ኣይፍቀደሎምን እዩ። ስለዚ ሓንቲ ቆጽሊ ኣላ፣ እታ ቆጽሊ ብሓዊ ጽልው ጽልው የብልዋ። ከም ወረቐት እያ፣ ከም ላስቲክ እያ። በቃ ሕጂ ኩሉ ግዜ ኣብ ጅቦኦም ኣላ። እንዳ ሰብ ክኸዱ ከለዉ ጥውይ ኣቢሎም፣ ካብታ ፍንጃል ቡን ክትሰቲ ዲኻ እንድሕር ደኣ ኢሎሞ፣ ነታ ቆጽሊ ጥውይ ኣቢሉ ከምዚ ኣቢሉ እዩ ዘብሎም። በታ ቆጽሊ እዩ ዝሰቲ። ንምንታይ ከምዚ ኮይኑ ኢለዮም። ኣይ፣ እዞም ዓሌት እዚኦም በቃ መርገም ዘለዎም እዩ። ስለዚ ኣቕሓና ክሕዝዎ ይግባእን ኢሎም። ብጣዕሚ በቃ ሰንቢደ። ሎሚ ግን ዓብይ ቸርች ኣለዎም። ኣሜን። ዓብይ ቸርች ኣለዎም ተለዊጦም። ኣብቲ ስፍራ ወንጌል ክሰብኽ ከለኹ እግዚኣብሔር ኣምላኽ ብተኣምራት ጉባኤ ሂቡኒ። ኢየሱስ ክርስቶስ ጎይታ እዩ። ስለዚ እዛ ሰበይቲ እዚኣ ኸዓ ኣይሁዳዊት እያ። ስለዚ ኣይሁዳዊት ሳምራዊት እያ። ሳምራውያን ብዝሰትዮ ኸዓ ኣይሁዳዊ ኣይሰትን እዩ። ንምንታይ? ይጽየፎ እዩ። ካብዚ ዝተላዕለ ገሪምዋ፣ ብምንታይ ከስትዮ? ካብ ሳምራዊት ክሰቲ ትደሊ ንስኻ ኢላቶ። እወ። ማይ ኣስትይኒ ዝብለኪ መን ምዃኑ እንተትፈልጥዮ፣ ሎሚ ክትፈልጦ ኢኻ። ብግሊ ንህይወት ኢየሱስ ክርስቶስ ኣብ ህይወትካ ጣልቃ ክኣቱ እዩ። ክትፈልጦ ኢኻ። ሳሙኤልሲ እግዚኣብሔር ከይፈለጠስ እንታይ ይገብር ነይሩ? የገልግል ነይሩ። የገልግል ነይሩ። እግዚኣብሔር ግን ኣይፈልጦን ነይሩ። እግዚኣብሔር ግን ተገለጸሉ ይብል። ሎሚ ክግለጸልካ እዩ። እግዚኣብሔር ኣምላኽ ክግለጸልካ እዩ። ነዛ ሰበይቲ እዚኣ ከም ተገለጸላ፣ ሎማዓንቲ ብፍሉይ መንገዲ ንዓኻ ኢየሱስ ክርስቶስ ክግለጽ እዩ። ተገሊጹላ እዩ። በቃ መጺዋ፣ በቃ ኣብ ስፍራኻ ክመጸካ እዩ። ኣብቲ ቦታኻ፣ ኣብ ስራሕ ቦታኻ እግዚኣብሔር ኣምላኽ ክረኽበካ እዩ። ኢየሱስ ክርስቶስ ጎይታ እዩ። ስለዚ ካብዚ ዝተላዕለ በቃ እሞ ትልምንዮ ዘለኺ እንተትደልይሲ ማይ ህይወት ካብ ከብድኺ ምወሓዘ ኢልዋ። ኦ፣ እዚኣ እባ ሓዳስ ነገር ኢላቶ። እዚኣ ሰሚዐያ ዘይፈልጥ እየ ኢላ። ስለዚ ዳግማይ ከይቀድሕ ናብዚ መጺአ ኸዓ ከይደክም እንታይ ግበረኒ ኢላቶ? ሃበኒ። ተረዲእኩም ዶ ኣሎ? ሃበኒ ንዝበልካዮ ኢየሱስ ይህበካ እዩ። ኣሜን ወይ? ሃበኒ እንድሕር ደኣ ኢልካዮ ይህበካ እዩ። ብዙሕ ግዜ ናህና ህዝቢ ኣይልምንን እዩ። ኣይልምንን እዩ። ምልማንሲ ከምዚ ነውሪ እዩ ዝገብሮ። ግን ለመንቲ ኢና ኸዓ። ካብ ዝገርመኩም ኩሉ ግዜ እንዳለመንካ እንዲኻ ትነብር። ወዲ ኣምላኽ መቸም እንዳለመነ እዩ ዝነብር። ኣሜን ወይ? ኣሜን ወይ? ዋታ ለሚንካ ደይትፈልጥን ኢኻ። ከም ዘይተቐበልካ ደኣ እንታይ ኮንካ ኢኻ ትንየት? ከምኡ ኢሉ ሃዋርያ ጳውሎስ፣ ተቐቢልካ እንድሕር ደኣ ኮንካሲ ንምንታይ ከም ዘይተቐበልካ ትኽበር? ንምንታይ ከም ዘይተቐበልካ ትኽበር ኢልዎ። ሓደ ለማንሲ ንሓደ ለማኒ ረኺብዎ። ሰላም ምስ በሎሲ ክንደይ ለሚንካ ኢልዎ። 50 ሳንቲም ኢልዎ። ኪድ ለማኒ ኢልዎ። እሱ 10 ቅርሺ ረኺቡ እያ። ግን ክልቲኦም እንታይ እዮም ገይሮም? ለሚኖም እዮም። ስለዚ ኣይትተዓበ ለማኒ ኢኻ በሎ። ዋ፣ እንታይ? ኣሜን። ኣይትመካሕ ለማኒ ኢኻ። ስለዚ በቃ በል ሃበኒ ኢላ ኣብ ምልማን ኣትያ። ኢየሱስ ክርስቶስ ጎይታ እዩ። ሃበኒ ኢላ በሊ ኢልዋ። ሰብኡት ክጸውዕ። ሰብኣይ እኮ ይብለይ። እወ ሰብኣይ የብለይ ምባልኪ ቅኑዕ ተዛሪብኪ። ሓሙሽተ ሰብኡት ነይሮምኺ፣ እዚ ሕጂ ምሳኺ ዘለውን እንታይ ኣይኮነን? ሰብኣይኪ ኣይኮነን። እዛ ሰበይቲ እዚኣ ተመርዕያ ዶ ነይራ? እእትያ ዶ ነይራ? እንድሕር ዳልና ኣየእተወትን። ኣበይ ደኣ ኣሎም እዞም ሓሙሽተ? መዘምራን ኣይትረብሹና፣ ሕራይ ዶ? ሃሌሉያ። ሓሙሽተ ሰብኡት ኣለውኺ። እዞም ሓሙሽተ ሰብኡት ሒዝክዮም ንዒ ክብላ ከሎ፣ ሰብኣይ እኮ የብለይን። ሓቅኺ ተዛሪብኪ። እዙ ምሳኺ ዘሎ እውን ሰብኣይኪ ኣይኮነን። መን ደኣሉ ሰብኣያ? ኣለዋ። ተረዲእኩም ዶ ኣሎ? ኢየሱስ ስለ ስጋ ሰብኣይን ሰበይትን ኣይኮነን ዝዛረብ ዘሎ። ስለ ሰማርያ ወሪሮማ ዘለዉ ጣዖት፣ ወሪሮማ ዘለዉ ኣጋንንቲ ንዖም እዩ ተምልኾም ዘላ። ጣዖታትን ኣጋንንትን ንዖም እዩ ዝዛረብ ዘሎ። ኢየሱስ ክርስቶስ ጎይታ እዩ። ኣሜን ወይ? ሎሚ ደባል ዝኣተወ ኣብ ህይወትካ ክግልበጥ እዩ፣ ክግልበጥ እዩ። ሃሌሉያ። ንዘይትፈልጦ ኣምላኽ ኣይተምልኽን ኢኻ። እንዳፈለጥካ ኣምላኽካ ከተምልኾ ኢኻ። እንዳፈለጥካ ኢየሱስ ክትግዝኦ ኢኻ። ኢየሱስ ክርስቶስ ወዲ ኣምላኽ እዩ። ኣሜን። ስለዚ ኢየሱስ ክርስቶስ ብሰማርያ ክሓልፍ ግዲ ዝኾኖ ሓደ ንምንታይ እዩ? ጣዖታት ክሰብር እዩ። ኧረ ኣሜን፣ ኧረ ኣሜን። በዛ ከተማ ኢየሱስ ክሓልፍ እዩ። በዛ ከተማ ኢየሱስ ክሓልፍ እዩ። ኣነ ይርኢ ኣለኹ ፊቸሪቲ እግዚኣብሔር ኣምላኽ ዝብለኒ ክብል እየ። ብዙሓት ብዙሓት እግዚኣብሔር ኣምላኽ ናብ ቤቱ ክውሕዙ እዮም እየ። ኣሜን ወይ? ብዙሓት ናብ ቤቱ ክውሕዙ እዮም እየ። ኣነ ይዝክር ኣብ ኤርትራ ኮለና ነፍሳት ብጣዕሚ ስለ ዝወሓዙ፣ በሬ ትዝክር ኢኻ፣ ነፍሳት ሕዝ ክብለካ። ያ ናይ ሙሉ ወንጌል እዩ ነይሩ ሽዑ ንሱ። ነፍሳት ሕዙ በጃኻትኩም ንልምነና ንኣብያተ ክርስቲያና። ዋይ 500 ብሓደ ግዜ ይመጽእ። እንታይ ኢና ክንገብሮ ንሕና? ውሑዳት ኢና ኣገልገልቲ። ኣበይ ከም ንውዕል ከማን ኣይንፍለጥን ኢና። ኣብቲ ኣዳራሽ ኮይንናሲ ኣበይ መን ምስ መን ከይተራኸበ ይውዕል ከገልግል። ሎሚ እነግረኩም ኣለኹ። ሃሌሉያ፣ ሃሌሉያ፣ ሃሌሉያ። ሓደ ነገር ክብለኩም እየ፣ ክእውጀልኩም እየ። ኣሜን። ክእውጀልኩም እየ። እዚ ወለዶ እዚ ክትርከብዎ ኢኹም። እዚ ወለዶ እዚ ክትርከብ ኢኻ። እዚ ወለዶ እዚ ክትርከብ ኢኻ። እግዚኣብሔር ኣምላኽ ክትርከብ ኢኻ ይብለካ ኣሎ። እግዚኣብሔር ኣምላኽ በዛ ምድሪ ብሓይሊ እግዚኣብሔር ኣምላኽ ኣጋንንቲ ክወቅዕ እዩ። ጥንቆላ ክወድቅ እዩ። ሒዞሞም ዝመፁ ጣዖታት ከራግፎ እዩ እግዚኣብሔር። ሃሌሉያ። ነናቱ ጣዖታት ሒዙ መፂኡ ኣሎ። እንተኾነ ግን እግዚኣብሔር ኣምላኽ ሎሚ ከራግፎም እዩ። ስለዚ ኢየሱስ ክርስቶስ ነዞም ሓሙሽተ ጣዖታት ከመይ ገይሩ ከም ዝወቕዖም፣ ኖ መሳርሒ ወፐን ኣይተጠቐመን። ኢየሱስ ክርስቶስ በዛ ሰበይቲ ገይሩ ወቂዕዎም። ኧረ ኣሜን፣ ኧረ ኣሜን። ንምንታይ እንድሕር ዳ ኢልና፣ ሰማርያ ድሕሪ ምርኮ ኣሶራውያን እስራኤል ምስ ማረኽዎም ብዘሎ ኣግዒዞም ከይዶም፣ እስራኤል ኣብ ሓጢኣት ኣብ ተዘፈቐትሉ ግዜ፣ ኣብ ነውሪ ኣብ ዝኣተወትሉ ግዜ፣ ነቢያት ምስማዕ ኣብ ዝኣበየትሉ ግዜ ንምርኮ ኣሕሊፉ ሂብዎም። ንምርኮ ኣሕሊፉ ምስ ሃቦም፣ ኣክንድኦም ድማ ሓደ ሃገር እንታይ ይገብር መስለኩም? ንሓንቲ ሃገር ክገዝኣ እንድሕር ደኣ ኮይኑ ቋንቋ እዩ ዝልውጥ። ኣሜን፣ ኣሜን። ቋንቋ እዩ ዝልውጥ። ሎሚ ቋንቋኹም ክልውጥ እዩ እግዚኣብሔር። ይከኣል እዩ ዝብል ቋንቋ ከእትወልኩም እዩ። ይከኣል እዩ ዝብል ቋንቋ ከእትወልኩም እዩ። ኣይክእልን እዩ ዝብል ኔጌቲቭ ዝኾነ ቋንቋ በኢየሱስም ካብዚ ጉባኤ ነቕሎ ኣለኹ፣ እነቕሎ ኣለኹ። ብተዋሃበኒ ስልጣን እነቕሎ ኣለኹ። ኣሜን። ናይ ዓወት ቋንቋ ከእትወልካ እዩ። ናይ በረኸት ቋንቋ ከእትወልካ እዩ። ንሕና ዘሸነፍናሉ ሓደ ነገር እዩ፣ ቋንቋና ለዊጥና ኢና። ኣሜን። ቋንቋና ምስ ለወጥና እቲ ቋንቋ ከዓ እዩ ጀሚሩ። ኣሜን ወይ? እስኪ ቋንቋኻ ለውጥ። እንድዕለይ ዝብል ግደፎ። እንድዕልካ ኣይኮንካ። ኣሜን ዶ? ኣሜን ወይ? ዕዉት እየ እስኪ በሉ። ኣነ ኣብ ዝኸድክዎ ክገዝእ እየ እስኪ በሉ። ክገዝእ እየ እስኪ በሉ። ሃሌሉያ። ዳንኤል ዕዉት ሰብ ነይሩ። ስለዚ ኣብ ዝኸዶ እንታይ ይገብር ነይሩ? ብሉጽ መንፈስ ነይርዎ ይብለና። ኢየሱስ ክርስቶስ ጎይታ እዩ። ሕንቅል ሕንቅሊተይ ክፈትሕ፣ ዝተጠላለፈ ክፈትሕ፣ ቁጻር ክፈትሕ፣ ነገስታት ከይተረፈ ንዓባ በጃኻ ነቕነቕ ከተብል ክትክእል ኣለካ ነገስታት። ኣሜን ወይ? ኣሜን ወይ? ስልኩም መንበ ጆምቦ እንዳበልኩም ከይትነብሩ። ኣሜን፣ ኣሜን ዶ? ሕጉሳት ዲኹም? ሕጉሳት ዲኹም? ስለዚ ኣብ ካልኣይ ነገስቲ 17 ካብ 24 ነንብቦ። ንስኻትኩም ንዓኻትኩም ካብ 6 ጀሚርኩም ከተንብብዎ ትኽእሉ ኢኹም። ኣነ ግን ካብ 24 ስጋዕ 31 ዘሎ ሕልፍ እንዳበልና ከነንብብ ኢና። ኢየሱስ ክርስቶስ ጎይታ እዩ። ፓስተር፣ ጎይታ ባረኽካ። ኣሜን። እቲ ንጉስ ኣሶር ድማ ካብ ባቢሎን፣ ካብ ኩታህን ካብ ዓዋን፣ ካብ ሓማት፣ ካብ ሰፋርዋይም ሰባት ኣምጺኡ፣ ኣብ ክንዲ ደቂ እስራኤል ከኣ ኣብ ከተማታት ሰማርያ ኣቐመጦም። ሰማርያ ከኣ ወረስዋ፣ ኣብ ከተማታት እውን ተቐመጡ። ተመልከቱ፣ ንእስራኤላውያን ካብ ምድሮም ነቒሉ ካልኦት ኣስፍሩሉ። ካልኦት ምስ ኣስፈረሉ ነታ ከተማ እንታይ ገበርዋ ይብል? ወረስዋ። ኢየሱስ ብሰማርያ ክሓልፍ ግዲ ኮይንዎ። ኢየሱስ ብህይወትካ ክሓልፍ ሎሚ ግዲ ኮይንዎ ኣሎ። ኢየሱስ ክርስቶስ ጎይታ እዩ። ስለዚ ካብዚ ዝተላዕለ ሰማርያ ስለ ዝወረስዋ ነናቶም ኣምላኽ ሒዞም መፂኦም እዮም። ኣሜን ወይ? ነናቶም። ብጣዕሚ እዩ ዝገርም። ሰብ ባቢሎን፣ ሰብ ኩታ፣ ሰብ ዓዋን፣ ሰብ ሓማት፣ ሰብ ሰፈርዋይም፣ ሻዱሻይ ከዓ እግዚኣብሔር። ስለዚ ሓሙሽተ ሰብኡት ኣለውኺ። እዚ ምሳኺ ዘለውን ሕጂ እንታይ ኣይኮነን? ኣምላኽ ኣይኮነን። ምስኣ ዝነበረ መን እዩ? የሱስ። ኣምላኽ ኣይኮንኩ። እዚኦም ነናቶም ጣዖት ሒዞም ከይዶም። ፍቕዲ 29 ጀሚርካ ስጋዕ ግናኸ ነፍሲ ወከፍ ህዝቢ ኣብተን ዝቕመጥወን ከተማታት ነፍሲ ወከፍ ድማ ኣማልኽቱ ገይሩ ኣብቲ ሳምራውያን ኣብቲ በረኽቲ ዝሰርሕዎ ኣባይቲ ኣንበሮም። ተመልከቱ፣ እቲ በረኽቲ ካልኣይ፣ እቲ በረኽቲ ዋና እንታይ እንድሕር ደኣ ኢልና፣ እስራኤል ክባርኽን ክረግምን ካብ እግዚኣብሔር ኣብ ዘዳግም ምዕራፍ 11:28 ከይድኩም ክትርእይዎ ትኽእሉ ኢኹም። እስራኤል ክባርኽ ከሎ ይባረኽ፣ እስራኤል ክረግም ከሎ ከዓኒ ርጉም ይኸውን። ስለዚ ክባርኹሉን ክረግምሉን ዝተዋህቦም ብሉጽ ናይ እግዚኣብሔር ነገር ስኢኖም ነይሮም። ዝሰኣንካዮ ክምለስ እዩ። ምርኮ ዝተወሰደካ ክምለስ እዩ። ኢየሱስ ክርስቶስ ጎይታ እዩ። ዝተወሰደካ ሎሚ ክምለስ እዩ። ሎሚ ክምለስ እዩ። ሓፍተይ ስምዒ፣ ሎሚ ክምለስ እዩ። ዝተወሰደኩም ክምለስ እዩ። ኣብ ናብራኹም ዝተወሰደኩም ክምለስ እዩ በኢየሱስ ስም። ስለዚ እዞም ሰባት እዚኣቶም ዝረግምሉን ዝባርኹሉን ዝሰኣነ ህዝቢ እዩ። ባሪኹ ኣየስምዕ፣ ረጊሙ ከዓ ኣየስምዕ። ሓደ ግዜ ኣብቲ እስር ቤት ከለና ሲ ሓደ ኣቦ ንእሽቶ መንእሰይ ነይሩ ምሳና፣ ሚልዮን ዝበሃል። ሚልዮን ንዓስኪ ክባርኸካ ኢልዎ። ውይ፣ ባሪኽካ ወዲእካ እንዲኻ ንስኻ ደኣ ኢልዎ። ሕጂ በረኸት ናባይ ሓሊፉ እዩ፣ ኣነ እየ ዝባርኽ ኢልዎ። በቃ ሕጂ በቃ ወዲእካ ንስኻ፣ በቃ ኣሪግካ ኢኻ፣ ወዲእካ ኢኻ ኢልዎ። ኣሕዋተይ፣ ዘይተወደአ ምንጪ ኣለኩም ሎማዓንቲ። ኣሜን። ክትባርኹ ተኣዚዝኩም ኢኹም። ኣሜን። ክትባርኹ እግዚኣብሔር ኣምላኽ ሎሚ ንበረኸት ኣሕሊፉ ሂበኩም እዩ። ስለዚ ካብዚ ዝተላዕለ ኢየሱስ ክርስቶስ ዋና ነቲ ምርኮ ንምምላስ እዩ ብሰማርያ ክሓልፍ ግዲ ኮይንዎ። ሎሚ ብህይወትካ ዝሓልፍ ምርኮ ክመልስ እዩ። ኣሜን። ብህይወትካ ርኢኻዮ ብዘይትፈልጥ እግዚኣብሔር ኣምላኽ ሎሚ ክቐብኣካ እዩ። ኣነ ርግጸኛ እየ፣ እግዚኣብሔር ኣምላኽ ኣእምኖ እየ፣ ፈጺመ እየ ዝኣምኖ። ዋይ እንድሕር ደኣ ኢልኩም ኣነ ካብ እስር ቤት ክወጽእ እየ እግዚኣብሔር ኢለዮ። ኣብዚ ንስኻ ኣይትኸብርን ኢኻ። ኣብዚ ምንባረይ ብምንም ዓይነት ኣየኽብረካን እዩ። ስለዚ ክወጽእ ኣለኒ። በቃ ክወጽእ ኣለኒ። እቲ ዝነገርካኒ ክፍጸም ኣለዎ። ኣብ ማልእ ዓለም ከዝረካ እየ ምሽ ኢልካኒ፣ ኣበይ ኣሎ? ሕሙማት ክሓውዩ ርእየ እየ፣ ሙታን ክትስኡ ርእየ እየ፣ ኣጋንንቲ ክወፁ ርእየ እየ፣ ዕዉራት ክሓውዩ ርእየ እየ፣ ሓንካሳት ክዘሉ ርእየ እየ። ኣባይ በፂሑ ኢድካ ሓፂሩ ኢለዮ። ኣነ ኩሉ ዝኽእል ኣምላኽ እየ፣ ብኣኻ ክሓልፍ እየ ኢሉኒ። ኢየሱስ ክርስቶስ ብኣይ ሓሊፉ ከዓ እንሆኹ ምሳኻትኩም። ሰይጣን ንሞት ደልዩኒ ነይሩ። ኣርባዕተ ግዜ፣ ሓሙሽተ ግዜ እግዚኣብሔር ካብ ሞት ተበጅዩኒ። ኢየሱስ ክርስቶስ ጎይታ እዩ። ሓደ ግዜ ሲ ክንቀትለካ ኢና ኢሎምኒ ኣብ ኢትዮጵያ ከለኹ። ሰባት በቃ ጠበንጃ ሒዞም ክቐትሉኻ ይጽበዩኻ ኣለዉ ኢሉኒ። ኣታ ስማዕ እንዶ ኢለዮ ነቱ ከምኡ ዝበለኒ። ንዓይ ዝተሰርሐ ጥይት የለን። ኣሜን። ንዓይ ዝተሰርሐ ጥይት የለን በሉ። ንዓይ ዝተሰርሐ ክፉእ የለን። ኣሜን። ኢየሱስ ክርስቶስ ጎይታ እዩ። ስለዚ ጨካናት ኩኑ፣ ሓያላት ኩኑ፣ ብርቱዓት ኩኑ፣ ደፋራት ኩኑ። እግዚኣብሔር ኣምላኽ ምስ ደፋርን ምስ ብርቱዕን እዩ። ኣሜን። ስለዚ ኢየሱስ ክርስቶስ እኮ ክሕለፍ ዘይግብኦ መንገዲ ተዓጽዩ ነይሩ። እቲ ሳልሳይ እንታይ እዩ ድሕር ዳልና መንገዲ ዕጹው እዩ ነይሩ። ብሰማርያ ክሓልፍ ግዲ ዝኾኖ ኢየሱስ ኣይሁዳውያን ብፍላይ ድማ ደቡብ ዘለዉ ደቡብ ኣይሁድ ብምልኦም ንኢየሩሳሌም ክሰግዱ ክኸዱ ከለዉ ኣቋራጭ ኣብ ሰማርያ። እንተኾነ ግን ሰማርያውያን ኣየሕልፍዎምን እዮም። መገዲ ዕጹው እዩ። ስለዚ እንታይ እዮም ዝገብሩ? ዙርያ ጥምጥም ኢየሩሳሌም ንምብጻሕ ዮርዳኖስ ተሳጊሮም እዮም ዝኸዱ። በዚ እኮ ሓጺር እዩ። ዮርዳኖስ ተሳጊሮም ኢየሩሳሌም ክሰግዱ ይኸዱ። ኣምልኾ ዝኸልከለካ ሎማዓንቲ ክውቃዕ እዩ። ኣምልኾ ዝኸልከለካ፣ ንእግዚኣብሔር ከይተምልኽ ብተፈላለየ መንገዲ ዝሓዘካ ኢየሱስ ክርስቶስ ሎማዓንቲ ክወቕዖ እዩ። መገዲ ክኽፈት እዩ። ስለዚ መገዲ ከፊትዎ። ሎሚ ኸልካሊ ካብ ህይወትካ ክእለ እዩ። ማዕጾ ኣስናዚ ሐሸምሸም ክብል እዩ። መሸጎሪ ሓፂን ክሰባበር እዩ። በረኸት እግዚኣብሔር ናባኻ ክልቀቕ እዩ። ኢየሱስ ክርስቶስ ጎይታ እዩ። ስለዚ ነቲ መገዲ ክኸፍት ኢየሱስ እንታይ ገይሩ? ብሰማርያ ክሓልፍ ግዲ ኮይንዎ። ኣሜን ወይ? ኣሜን ወይ? እቶም ጣዖታት ሕጂ ኣንብበለይ። ስኮት ቢኖት ገበሩ። እቶም ሰብ ኩት ድማ ኔርጋል ገበሩ። ሰብ ሓማት ከኣ ኣሺማ ገበሩ። እቶም ዓዋውያን ድማ ኒብሓዝን ተርታቅን ገበሩ። እቶም ሰፋርዋውያን ከኣ ኣድራመለክን ናዕናመለክን ኣማልኽቲ ሰፋርዋውያን ደቆም ብሓዊ የንድዱ ነበሩ። ተመልከቱ። ንእግዚኣብሔር ድማ ይፈርዎ ነበሩ። ተመልከቱ፣ ደቆም እንታይ ገብሩ ነይሮም? ብሓዊ የንድዱ ነይሮም። ምናልባት ኣነን ንስኻትኩምን ህዝብናን ወለዶናን ሰባት ብሓዊ ከይነንድድ ንኽእል ንኸውን። ነገር ግን ኣሕሊፍና ንሞት ግን ብምሃብ ቀዳሞት ኢና። ተረዲእኩም ዘሎ? ኣሕሊፍና ዕልል እንዳበልና ንደቅና ናብ ሞት ንልእኽ ሰባት ኢና። እዚ ከዓ ጅግንነት ይመስለና። ኩላህና ንተስእ ንርገሞ እዚ መንፈስ እዚ። ኣሜን። ኩላህና ንተስእ ንርገሞ። ፍቓደኛታት ዝኾንኩም ጥራይ ግን። ኣሜን። እዚ መርገም እዚ ካብ ምድርና ይነቐል። ደቂ ዝበልዕ፣ ውሉድ ዝበልዕ፣ ዝዓበዩ ዝበልዕ ኣጋንንታዊ ኣሰራርሓ በኢየሱስ ስም ንረግሞ ኣለና። በኢየሱስ ስም ንረግሞ ኣለና። ኣቱም ካብ ሞት ዘምለጥኩም ሎማዓንቲ ርገምዎ ነዚ መንፈስ እዚ። ካብ ሞት ዘምለጥኩም ኢኹም፣ ካብ መከራ ዘምለጥኩም ኢኹም፣ ካብ ስቓይ ዘምለጥኩም ኢኹም። በኢየሱስ ስም ንረግሞ ኣለና። በኢየሱስ ስም ንረግሞ ኣለና። በኢየሱስ ስም ንረግሞ ኣለና። ናይ ሞት መንፈስ ካብታ ምድሪ ይነቐል። መስዋዕቲ ዝገብር ብጎይታ ብኢየሱስ ስም ንወቕዖ ኣለና። መቕሰፍቲ ይከልከል፣ ክፍኣት ይከልከል፣ መርገም ንወቕዖ ኣለና። ካብዛ ሰዓት እዚኣ ኣብ ኣሕዋትና፣ ኣብ ዓሌትና፣ ኣብ ዘርእና ኣይሰርሕን እዩ። በኢየሱስ ስም ኮኒንናዮ ኣለና። ኣሜን። ኮፍ በሉ። የሱስ ጎይታ እዩ። ትፈልጡ ዲኹም? እዞም ጣዖታት እዚኣቶም እዮም ንእስራኤል ኣሸጊሮሞም ነይሮም፣ ንሰማርያ ኣሰጊሮሞም ነይሮም። ትፈልጡ፣ እዞም ጣዖታት እዚኣቶም ብዝነበሩሉ ግዜ ሰማርያ ትበሃል ተፈጢራ። ሰማርያ ትበሃል ተፈጢራ። ኢየሱስ ግን ዕርቂ ምጽኡ። ኣሜን ኣሜን። መጀመርያ ናይ ጽልኢ መንፈስ እንታይ ገይርዎ? ሰይርዎ። እስኪ ናይ ጽልኢ መንፈስ ይሰበረልኩም። ኣሜን። ኣሕዋተይ፣ ኣነ ሓደ ነገር ክነግረኩም። ኣብ ጽልኢ ጓይላ ኣይትሓንብሱ። ኣብ ዘይቀጠናኹም ኣይትእተዉ። ኣሜን። ናታትኩም ቀጠና እንታይ እዩ? እንታይ እዩ? ፍቕሪ እዩ። ጽልኢ ክመጸካ ከሎ ህደም። ካብ ጽልኢ ምንም ትረኽቦ ነገር የብልካን። ቅድም እነግሮም ነይረ። ንቤተ ክርስቲያን ሰይጣን ስለያ እዩ ዝልእከላ። ስለያ ከዓ ንኤርትራዊ መቸም ስለያ ምንጋር ዕሽነት እዩ። ገሌኹም ስለያ ስለ ዝነበርኩም። ሰሊኾም ዝኣትዉ ማለት እዩ። ሰሊኾም ዝኣትዉ እንታይ እዮም እንድሕር ዝኣልኩም? ሓሜትን ሓሶትን እዮም። ናብ ቤተ ክርስቲያን ሰሊኾም ይኣትዉ። ነታ ኣፍ ደገ ቁሩብ ክፍት የብልዋ። ሽዑ እንታይ ይኣቱ? ጽልእን ባእስን ይኣትዉ። ሽዑ ሰይጣን ተዓዊቱ። እስኪ ሰይጣን ኣይዕወትን ይበልዎ ኣብ ጥቓኹም ዘሎ። ብኣይ ሰይጣን ኣይዕወትን ይበልዎ። ሓደ ሓደ ግዜ ሰባት ሲ እከለ ጸሪፉኒ ኢሎም ሲ ብጣዕሚ በቃ ፈጠቕ ይብሉ። ብጸርፊ ርእሱ እተፈግአ ርኢኹም ትፈልጡ? ብጽልኢ ርእሱ፣ ብጸርፊ ርእሱ እተፈግአ ርኢና ኣይንፈልጥን ኢና። ኣራጊፍካዮ ኸይድ። ኣሜን። ማንም ይፅረፍካ ሽልማትካ እዩ። ኣሜን ዶ? ማንም ይድፋእካ ሽልማትካ እዩ። እንደገና ከዓኒ ነገልጋሊ ኣይትድፍኡ። ኣሜን ዶ? ኣሜን ወይ? ኣይትድፍእዎ። እንድሕር ዳኣ ትደፍእ ኮንካ ንዕኡ ናብ ገደል ክትሰዶ ከለኻ ካልእ ዝደፍኡኻ ከዓኒ ከተምፅእ ኢኻ፣ ንስኻ እውን ደድሕሪኡ ክትወርድ ኢኻ። ነገልጋሊ ሓፍ ከተብሎ ከለኻ ግን እቲ ናቱ ቦታ ትሕዞ ኣለኻ። ኣሜን። እቲ ከዓ ካልእ ከዓ መፂኡ ሓፍ ከብሎ ከሎ ናቱ ቦታ። ብኸምኡ እግዚኣብሔር ይባርኽኩም። ኣሜን። ኢየሱስ ክርስቶስ ጎይታ እዩ። ስለዚ ከተማ ሰማርያ እምበኣረይ ጣዖት እተምልኽ፣ መገዲ ዝዓፀወት፣ ናይ ኣምልኾ ናይ እግዚኣብሔር ክባርኾ ዘለዎ በረኸት ዝኸልከለት ከተማ እያ ነይራ። ኢየሱስ ግን ኣፈራሪስዎ። ኣሜን። ኣፈራሪስዎ። ሎሚ መን እዩ ከም ቂሮስ ዝትስእ? ኣሜን። ሎሚ መን እዩ እግዚኣብሔር ኣምላኽ ብዝበሎ ዝትስእ? ኢየሱስ ክርስቶስ ጎይታ እዩ። ኣብ ጣዖት ብዝኣተወትሉ ግዜ እስራኤል ኤልዛቤል ትበሃል ሰበይቲ፣ ጓል ንጉስ እያ እኮ። ጓል ንጉስ እያ። ናይ ሲዶን ንጉስ ጓሉ እያ። እንታይ ሒዛ መፅያ ግን እንድሕር ኣልኩም ጣዖት ሒዛ መፅያ። ያዕቆብ ክዕወት መጀመርያ ዝገበሮ ጣዖት ኣምፅኡ እሞ ኢልዎም። ጣዖታትኩም ኩሉ ኣክቡ ኢሉ ኣብ እግሪ ገረብ እንታይ ገበሮ ይብለና? ቀበሮ። ክቕበር ኣለዎ። ሎሚ ናተይ ጣዖት ክቕበር እዩ በሉ እስኪ። ኣሜን። ሕጂ እስኪ ካብ እንዳ ያዕቆብ ሲ ጣዖት ይርከብ ኢልኩም ትሓስቡ? ሓሲብኩም ትፈልጡ? ጣዖት እግዚኣብሔር ይገልብጦ ሎማዓንቲ። ኣነ ኣይኽይድን ዝበለና፣ ማሕለኻ ኮይኑ ዝሓዘና። ትፈልጡ ዲኹም? ኣብ ቤት ኣምላኽ ኮለና ጣዖት እነምልኽ ሎማዓንቲ ታሪኽ ክቕየር እዩ። ታሪኽ ክቕየር እዩ። እግዚኣብሔር ክቕይር እዩ። ኢየሱስ ክርስቶስ ጎይታ እዩ። ኣሜን። ዘይምእዛዝ እኮ ንባዕሉ ጣዖት እዩ። ዘይምእዛዝ፣ ካብ ዘይምእዛዝ ዝዓቢ ጣዖት ኣሎ ድዩ? ሎማዓንቲ ክንከባለል እዩ። ሃሌሉያ። እተን ኢየሱስ ክርስቶስ ኣብ መቃብር ከሎ ክቐብኣ ዝኸዳሲ እንታይ ኢለን መስለኩም? ሃሌሉያ። እዚ እምኒ ሲ መን ከንከራርወልና ኢለን። ግን መልኣኽ መፂኡ እንከራሪዎ ጸኒሑ። ኣሜን። ሎሚ ናትካ ሽግር ክንከራሮ እዩ። ሎሚ ናትኪ ሽግር ክከራሮ እዩ። ይረዳእኪ ኣይረዳእኪ ተንከራሪ ክትረኽብዮ ኢኺ። ኣብ ቤትኪ ሽግር ገዲፍኪ ዝመጻኺ፣ ሽግር ገዲፍኪ ዝመጻኺ፣ ብጣዕሚ ሽግር፣ በቃ ልብኺ ተሰይሩ፣ ልብኺ ሓዚንኪ ዝመጻኺ፣ እግዚኣብሔር ኣምላኽ ሎሚ ፈዊሱኪ ኣሎ። ኢየሱስ ክርስቶስ ጎይታ እዩ። እግዚኣብሔር ንፈውሲ ይትንስእ ኣሎ። ሃሌሉያ። ትፈልጡ ዲኹም? ካልእ እንታይ እንድሕር ደኣ ኢልና፣ እዞም ሰማርያውያን ብጣዕሚ ካብ ዝገርም፣ እስራኤል ካብ ምርኮ ክምለስ ከሎ ቤተ መቅደስ ክሰርሑ እዝራ ተሲኡ። እዝራ ምስ ተስአ እንታይ እዮም ገይሮም እንድሕር ደኣ ኢልኩም፣ ንሕና እውን ሲ ንስኻትኩም ካብ ትኸዱ ጀሚርናስ ንእግዚኣብሔር ኣምላኽ እኮ ነምልኽ ነርና ኢና። ስለዚ ነዚ እግዚኣብሔር ኣምላኽ ሲ ምሳኻትኩም ክንሰርሕ፣ ምሳና ኣይትሰርሑን ኢኹም። ኣሜን። ብክልተ ኢድካ ብክልተ ማንካ ምብላዕ ኣይከኣልን እዩ። ኣሜን። ሓደ እግርኻ ኣብ ዓለም፣ ሓደ እግርኻ ኣብ ቤት እግዚኣብሔር ኣይከኣልን እዩ። ሎሚ ተስተኻኸል። ኣሜን። ሎሚ ተስተኻኸል። ሎሚ እግዚኣብሔር ንዓኻ መፂኡ ኣሎ። ሎሚ እግዚኣብሔር ንዓኻ መፂኡ ኣሎ። ሓሙሽተ ሰባት እርኢ ኣለኹ። እግዚኣብሔር ኣምላኽ ከምዚ ይብለኩም ኣሎ። ሓደ እግርኹም ኣብ ዓለም፣ ሓደ እግርኹም ኣብ ቤት እግዚኣብሔር። ሎሚ ግን መወዳእታ ክገብረልካ ደልዩ ኣሎ። መወዳእታ እግዚኣብሔር ኣምላኽ ሎሚ ከጽርየካ ደልዩ ኣሎ። ኢየሱስ ክርስቶስ ጎይታ እዩ። ሃሌሉያ። ኢየሱስ ወዲ ኣምላኽ እዩ። እግዚኣብሔር ንዓይ ዝበለኒ ንህዝበይ ቅንኣት ምልኣዮ እዩ። ቅንኡ፣ ቀናኣት ኩኑ። ናይ እግዚኣብሔር ነገር ኣብ ህይወትኩም ይኹን። ደፋራት እንድሕር ደኣ ኮንኩም ክትዕወቱ ኢኹም። ሓደ ግዜስ ካፒቶል ለይቲ ሓድሽ ዓመት ክንገብር ደሊና። ሕጂ ኣትሊስት 10,000 ሲ ወፃኢ ከውፅእ ኣለኒ ኢለ ገሚተ። ሕጂ ማንም ክፈልጦ የብለይን ኢለ ነዛ ኮምፒውተር እንዳበልኩ ደብዳቤ ጽሒፈ ማለት እዩ። ነታ ጸሓፊተይ ክነግራ ኣይደለኹን። ዋ፣ ንምንታይ ስጋዕ ክንድዚ ሴክሬት ኮይንካ? እወ፣ ንፋስ ኣሎ፣ ንፋስ ኣሎ። ነገር ክባጻሓልካ ተደሊኻ ንጴንጤ ንገር እዩ። ያ፣ ኣስተውዕሉ። እዚ ክብለኩም ከለኹ ካብ ሕጂ ጀሚርኩም ነገር ምልኻዕ ጠጠው ኣብሉ። ኣሜን። ንስኻትኩም ኣመንቲ ኢኹም። እስኪ ኣነ ኣማኒ እየ በሉ። ጴንጤ ኣይኮንኩን በሉ። ኣነ ኣማኒ እየ በሉ። ጴንጤ ኣይኮንኩን። ስለዚ ኣማኒ እንድሕር ደኣ ኾንካ፣ እተዘረበካ እተነግረካ እንኳን ኣለካ መኻዚኖ ዘቐምጥ። ኣሜን። ዘቐምጥ ኣለካ። ተተዘዛሪበ ሞይተ ይርከብ ኣለኹ ዝዓይነቱ፣ ተዘየውርየ ሞይተ ይርከብ ኣለኹ ዝዓይነቱ ካትኩም ይወገድ። ኣሜን። ሕጂ በቃ ጽሒፈ መቸም ከይደ ናብ ሲኒማታት ምምሕዳር ምስ ከድኩ፣ ዋይ ጽቡቕ ኢላትኒ እታ ሰበይቲ። ብምንታይ ኢኻ ጽሒፈያ? ኣብታ ታሕቲ HIV በቃ ካብዚ ምድሪ ክንቀል፣ በቃ ንሰብ ንቕሓት ክንህቦ ኢና ኢለያ። ያ፣ ንቕሓት ምሃብ ከዓ ወንጌል እዩ። ካልእ ንቕሓት ደሎ እዩ ንHIV ዝኽልክል? ኣሜን። ካልእ መንቅሒ የለን መቸም። ኢየሱስ ክርስቶስ ጎይታ እዩ። ወይ ጽቡቕ ኢላ፣ በቃ እሞ ሓንቲ ደብዳቤ ከዓ ንመዘጋጃ ከዓ ጸሓፈለይ ኢላትኒ። ሕራይ ኢለ ከዓ ከምኣ ከዓ እንዳበልኩ ብሓንቲ ፊደል በቃ ጽሒፈያ መቸም። ጽሒፈ ከዓ ሂበያ፣ ሒዛታ ከይዳ። ዋይ፣ እዙይ እምበር ጽቡቕ ኢሉ ሕጂ እቲ ናይ መዘጋጃ ሓላፊ። እዚኣ ጽብቕቲ ኢሉ። እወ ጽብቕቲ። ኣሜን። ሃሌሉያ። ሽዑ በቃ ኣገልገልቲ እንዳመፁ፣ ኣበይ ኢና ንገብር ሓድሽ ዓመት? ኣብ ሰማይ። ኣሜን፣ ኣሜን፣ ኣሜን። ወይ ፓስተር እንድሕር ደኣ ወረ ዘውሪ ኮይኑ ካብዚ ቤተ ክርስቲያን ስጎጉ። ኣሜን። ወረኛ ከይትሕዝ። ሪሊ፣ ሪሊ፣ ሓቂ እየ ዝነግረኩም ዘለኹ። ወረኛ ኣይጠቅምን እዩ። ንምንም፣ ንርእሱ ይጠቅም፣ ንሰብ ኣይጠቅም፣ ንቤተ ክርስቲያን ኣይጠቅም፣ ንዓለም እውን ኣይጠቕማን እዩ። ካብ ዝገርመኩም፣ ሽዑ ቀሪባ ሓንቲ ሰሙን ተሪፋታ። "ኧረ በጃኻ፣ ኣበይ ኢና ንገብር?" "ኣብ ሰማይ።" ሽዑ ናይ መጨረሻ ሰሙን ኣኪበ ምሸት፣ "ኣብዚ ክንገብር ኢና፣ ግን ወረ ዘውረ ካብዛ ቤተ ክርስቲያን ክስጎግ እዩ። በቃ ክስጎግ እዩ።" ኩላ መቸም ኣጽቂጣ ዝግበር ኩላ ትገብር ነይራ። ሽዑ ሶኒ እቲ ፕሮግራም ሰንበት ምሸት ነጊረዮ። ጽባሕ ንገብር ኣብ ካፒቶል እዩ። ኩልኻትኩም ከዓኒ ተዳሊኹም ኣብኡ ኺዱ። ንግሆ ወንበር ስለ ዘይኣክል እቲ ናህና ወንበር ብምሉኡ ወሲድናዮ። ሽዑ ምሸት ልክዕ ሰዓት 7፣ 8 ክጅመር ሰዓት 7 ቴሌፎን ተደዊሉ። ኣልዒለያ፣ "ሄሎ፣ እስኻ መን ፈቒዱልካ ኢኻ? እንዳ ጸጥታ ይፈልጡ ድዮም? ፖሊስ ይፈልጡ ድዮም? መን ፈቒዱልካ እዩ?" ኢሉኒ። በቃ እንታይ ኮነ? ኣነ ኸዓ ብልዕሊኡ ምዃን እያ። ኣሜን። ባዕላህና ፖሊስ፣ ባዕላህና ጸጥታ፣ እስኻ ታዋ ኢኻ ኣብዛ እዝኑ ድርግም። ሽዑ ዳሕራይ ክሰምዕ ከለኹ፣ ኦ፣ ሰብኣይ እዙይ ገለ ዝተኣመኖ ነገር ኣለዎ። እወ ኣለኒ፣ ኣለኒ ወ። ንዕኦም ከርዕድ ዝኽእል፣ ንዓቶም ከንቀጥቅጥ ዝኽእል ኢየሱስ ዝበሃል ኣለካ። ሃሌሉያ፣ ኣለካ። ስለዚ ትባዕ፣ ትባዕ። ኣሜን። ጨካን ወለዶ ይወርስ። ኣሜን ዶ? ኧረ ኣሜን። ኣብዚ ዘለኹም ሰብ ቁጽሪ ዘይብልኩም ኢኹም። ብሓቂ ይርኢ ኣለኹ ከዓ ናይ እግዚኣብሔር ብርሃን ኣብ ልዕለኹም በሪሁ። ብጣዕሚ ናይ እግዚኣብሔር ብርሃን ኣብ ልዕለኹም በሪሁ ይርኢ ኣለኹ። ብዙሓት ኣወዳትኩም ኣዋልድኩም እግዚኣብሔር ኣምላኽ ንምንታይ ኣኪብኩም እንድሕር ደኣ ኣልኩ፣ እግዚኣብሔር ስጋዕ ወሰን ምድሪ እንደገና ክብትነኩም እዩ። ፓስተረይ፣ ድሕሪ ቁሩብ ግዜ ንስኻ ኣብዚ ኣይትርከብን ኢኻ። በርከ ብዙሕ ኣገልግሎት ኣለካ። እርኢ ኣለኹ፣ በቃ ሻንጣኻ ሒዝካ ክትጎይ ናብ ኣገልግሎት። ኢየሱስ ክርስቶስ ጎይታ እዩ። ብሓይሊ ኸዓ ከተስኣካ እዩ። ኢየሱስ ክርስቶስ ጎይታ እዩ። ሃሌሉያ! ኢየሱስ እንተ ዘይዘፍር ብሰማርያ በቃ ከምኣ ኢላ ምተረፈት ነይራ። ደፊሩ እዩ ኣትይዎ። ኣሜን። ደፊሩ እዩ ጥሒስዎ። ሎሚ ጥሒስካ ክትሓልፍ ኣለካ። ኣሜን። ጥሒስካ ክትሓልፍ ኣለካ። ኢየሱስ ጎይታ እዩ። ሓደ ግዜ ኣብ ኢትዮጵያ ከለኹ በቃ እንዳጸለና ሰለስተ ሰባት ኢና። ቅድም እንደውም ቴሌፎን ደዊሉለይ እቲ ሓደ ኣብዚ መድረኽ ከለኹ። ሕጂ ጎይታ ተዛሪቡና፣ ኪዱ፣ ብዙሕ ነፍሳት ኣለዉ፣ ሕጂ ውፁ መስክሩ። ሕጂ ሓደ ዓብዪ ሩባ ኣሎ ባሮ ዝበሃል፣ ኣብኡ ከዓ ብጣዕሚ ማንጎ ነንሕድሕዱ ዝተታሕዘ ገረብ እዩ። ሕጂ ፀሓይ ስለ ዝኾነ፣ ሃሩር ስለ ዝኾነ፣ ናይ ምሸት ኩሉ ሰብ ናብኡ እዩ ዝኸይድ። ክትምስክር ድሕር ደሊኻ በቃ ኣብኡ እዩ። ሕጂ ብሓደ ቦታ ኮርናዕ እያ፣ ሰበ ስልጣን ኮፍ ኢሎም ኣለዉ። እዋይ ስቡሕ ረኺብና ኢልና። ኣሜን። ሽዑ መስኪረ ልክዕ ክውድእ ከለኹ፣ በቃ እንታይ እሞ ክብለኩም እየ፣ ክንድዚ ዝኸውን ኢዱ በቃ ጅው መሰበለኒ፣ በቃ ብልጭ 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 ብልጭ። ኣሜን። ሓደ ከዓ ትቕብል ኣቢሉ ከዓ ብድሕሪት መፂኡ ከዓ ብሰደፍ ሽጉጥ ከዓኒ ነዛ ስነይ ጣዕ ኣቢሉ ሰብራ። እዚ ኩሉ ከንፈረ በቃ ሓቢጡ። ነቲ ሓደ ከዓ ዓይኑ፣ ነቲ ሓደ ከዓ ኣብዚ እዝኑ በቃ ክንድዚ ኮይኑ ሓቢጡ። ትርእይ ኣቢልና ክርተም። ኣሜን ኣሜን። ትፈልጡ ዲኹም? ንሕና ከምኡ ኮይንና ተኣሲርና ኣብቲ እስር ቤት ንስሕቕ። ክጥይቑና ዝመፁ ግን ብጣዕሚ ናይ ፍርዲ ቃል ይዛረቡና ነይሮም። እንታይ ክትገብሩ ናብኣቶም ከድኩም? እግዚኣብሔር ትንሓኩም ምስ መልሓስኩም ከጣብቆ እዩ። እንታይ እዚ ጎይታ ተጋጊና ኢና ክብሎ ከለኹ፣ ኣይ እዚኦም ናይ እዮብ መፀናንዕቲ እዮም ኢሉኒ። ኢየሱስ ክርስቶስ ጎይታ እዩ። ትርእይ ነብል ከዓ ሓጎስ። እግዚኣብሔር ይባረክ። ንምንታይ እግዚኣብሔር ሓደ ግዜ ከምዚ ኢሉኒ ነይሩ፣ ኣብ ሰበ ስልጣን፣ ኣብ ቅድሚ ሰበ ስልጣን ደው ከብለካ እየ። ኣሜን። ኣብ ቅድሚ ሰበ ስልጣን ደው ትብሉ፣ እግዚኣብሔር ኣምላኽ ዝቐብኣኩም ክትስኡ ኢኹም ኣንቱም ኣሕዋተይ። ኢየሱስ ክርስቶስ ጎይታ እዩ። ስለዚ ኢየሱስ ክርስቶስ ጥሒሱ እዩ ሓሊፉ። ስለዚ ጥሒስካ ሕለፍ። ጥሒስካ ክትከይድ እግዚኣብሔር ይደልየካ ኣሎ። ጥሒስካ ክትሳገር እግዚኣብሔር ይደልየካ ኣሎ። ኢየሱስ ክርስቶስ ወዲ ኣምላኽ እዩ። ኣሜን። ሃሌሉያ ሃሌሉያ። ሕጂ ኣብቲ እስር ቤት ኮለና ሓደ በቃ እንዳዘለለ እንዳነደረ ኣስናኑ እንዳሓርቀመ መፅዩ። እሞኸ ጴንጤ ኢሉ ኣብ ቅድሚት ተቐሚጡ ሰባኺ ክሰብኽ ከሎ ቴብ ዝቐድሕ ዝነበረ እዩ። ነገር ግን ንሓንቲ ዘማሪት በቃ በጓ ኣቢሉ ኸይዱ ተመርዒዋ። ተመርዒ ልክዕ ምሸት ዝኣተወትሉ ምሸት ካብ ትሕቲ ዓራት ቢራ ስሒቡ ተዘይሰትኽ ኢልዋ። ብመከራ ሓሊፋ፣ በቃ ብንብዓት ሓሊፋ። ሰለስተ ቆልዑ ወሊዳ። እሱ ዋና ናይ ኢሰፓ በቃ ገባርን ሓዳግን ኣሳርን ቀታልን እዩ። ሽዑ መፂኡ ነዚኦም ስጋዕ ዝምለስ ኣፅንሓለይ፣ ክሳዶም ክቆርፆም እየ ኢሉ። ቀዲመካ ኣለኹ። ኣሜን። ክርስትያን ኣይቅደምን እዩ። እስኪ ኣይቅደምን እየ በሉ። ኣይቅደምን እየ። ፀላኢ ኣይቅድመንን እዩ። ክፍኣት ኣይቅድመንን እዩ። ድማ ምገበሮ ነይሩ። ብጣዕሚ ጨካን እዩ። ቀዲመካ ኣለኹ ኢሉ። ሽዑ ከይዱ ንዓዱ ምስ ከደ ሓሚሙ። እሞ ረድዮ ሓሚሙ ኦፕሬሽን ገይሩ። ኦፕሬሽን ገይሩ ወፂኡ ናባና ክምለስ ከሎ ሓደ ዓብዪ ሩባ ኣሎ። ዓሚቕ ስለ ዝኾነ ብጣዕሚ ሃሩር እዩ። ስለዚ ብጣዕሚ ቁስሉ ስለ ዘይሓወየ ኣብቲ ማይ ኮፍ ክብል ኢሉ። ወተሃደራት ነይሮም፣ ኖ ኖ ኖ ኖ፣ ኣብዚ ኮፍ ኣይትበልን ኢኻ። ታንከሎ ጌርና ማይ ከነውፅኣልካ እንተደለኻ ትሓሰብ። ኖ ኖ ኖ፣ ኣብዚ ቀረባ እየ፣ በቃ ኣብዚ እየ። ኣረ ሓርገፅ ኣለዉ፣ ግዲ ይብልኩምን፣ ሓርገፅ እንታይ ይገብሩኒ ኢሉ ኮፍ ክብልን፣ ሓርገፅ ሆየ ከዓ ስሕብ ኣቢሉ እግሩ። ሕጂ እቲ ናይ ፖሊስ ኣዛዚ ብጣዕሚ እንዳጎየ መፂኡ፣ ኣታ ሰብኣይ፣ ኣታ ሰብኣይ፣ እስኻ ዝበልካዮ ይኸውን ኢሉኒ። እወ ይኸውን፣ እወ ይኸውን። እቲ ዝበልካዮ እኮ ኮይኑ ኣነ ረሲዐዮ ኣለኹ። እቲ ሰብኣይ ከይዱ፣ ኣየናይ ሰብኣይ? እቱ ቆርፀካ እየ ክሳድካ ዝበለካሲ ቀዲምካዮ ኢሉኒ። ሃሌሉያ። ንጸላኢ ክትቅድሞ ኢኻ። ኣነ ሰብ ቅተል ኣይኮንኩን ዝብል። ብጣዕሚ ልበይ ተወጊኡ እዩ፣ ልበይ ሓዚኑ እዩ። ረዲኩም ደሎ? ሰብ ክንቀትል ኣይኮነን ፍቓዱ። ግን እግዚኣብሔር ኣምላኽ እንድሕር ደኣ ንዓኻ ከጥፍእ ኮይኑ ክቕድሞ ምዃኑ ፍለጥ። ንዓኻ ዝጻባእ እግዚኣብሔር ኣምላኽ ክወቕዖ እዩ። ኣሜን ወይ? እስኪ ንዓይ ዝጻባእ በልዎ። እግዚኣብሔር ክወቕዖ እዩ። እግዚኣብሔር ክወቕዖ እዩ። ሃሌሉያ። ስለዚ እግዚኣብሔር ኣምላኽ ምሳኻ ክወፅእ እዩ። ኣሜን። እግዚኣብሔር ኣምላኽ ምሳኺ ክወፅእ እዩ። እግዚኣብሔር ኣምላኽ ተኣምራት ክገብር እዩ። ኢየሱስ ክርስቶስ ጎይታ እዩ። እስኪ ኣእዳውኩም ኣልዕሉ። በኢየሱስ ክርስቶስ ናይ ፈውሲ ሓይሊ ይሕለፍ። ብጎይታ ብኢየሱስ ክርስቶስ ናይ ፈውሲ ሓይሊ ይሕለፍ። ኣነ ሓደ ነገር ክነግረኩም እየ ሕጂ፣ ኣእዳውኩም ኣልዒልኩም ከለኹም። ኢየሱስ ክርስቶስ ጎይታ እዩ። ሓደ ነገር፣ ሰባት ንፈውሲ ክጽልዩልኩም ዘይኮነስ፣ እስኻትኩም ንፈውሲ ክትጽልዩ እግዚኣብሔር ኣምላኽ ሎሚ ቅብኣቱ ኣብ ልዕለኹም ክገብር እዩ። በኢየሱስ ክርስቶስ ሕያው ስም ቅብኣት እግዚኣብሔር ኣብ ልዕለኹም ይኹን። ህልውና እግዚኣብሔር ኣብ ልዕለኹም ይኹን። ምስጋር ይኹን። ሎሚ ብገዛኻ ኢየሱስ ክሓልፍ እዩ። ሎሚ መልኣኹ ክልእኽ እዩ። ሎሚ ከሳግረካ እዩ። ንቀርኔሎስ መጽዩ እግዚኣብሔር ኣምላኽ መልኣኹ ከም ዘርኣዮ እግዚኣብሔር ኣምላኽ ሎማዓንቲ ከሳግረካ ክወፅእ እዩ። ከሳግረኪ ክወፅእ እዩ። እስኪ ኣብ ዘለኹዎ ኣይከውንን እየ በሎ። ሃሌሉያ። ምምልላስ ጥራይ ኣይክትከውንን ኢኻ። ኢየሱስ ጎይታ እዩ። ኢየሱስ ጎይታ እዩ። ሃሌሉያ ኢየሱስ። ሃሌሉያ ኢየሱስ። እግዚኣብሔር ይባረኽ። ምስ ግዜ ኣብዚ ክውድእ እየ። እግዚኣብሔር ዕድል እንድሕር ደኣ ሂቡና ብህይወት እንደሊና እግዚኣብሔር ኣምላኽ ሰፊሕ ግዜ ክህበና እዩ። ኢየሱስ ክርስቶስ ጎይታ እዩ። ብጣዕሚ እየ ዝፈትወኩም፣ ብጣዕሚ እየ ዘኽብረኩም። ጎይታ ኣብዚሑ ይባረኩም። እግዚኣብሔር ይመስገን። ኩላትና ካብ ዘለናዮ ተሲእና ኣመስጊንና ክንውድእ ኢና። እግዚኣብሔር ይባረክ። ሃሌሉያ፣ ሃሌሉያ። እስኪ ኣእዳውና ንዘርግሕ እሞ ነዚ ጎይታ እዚ ንቁሩብ ደቃይቕ ነመስግኖ እስኪ፣ ነምልኮ። እግዚኣብሔር ይባረክ። ሃሌሉያ፣ ሃሌሉያ። ስሙ ንጸውዕ፣ ልዕል ልዕል ነብሎ እስኪ። እግዚኣብሔር ይባረክ። ሃሌሉያ፣ ሃሌሉያ፣ ሃሌሉያ። ኢኻዮ ዘይትንከፍ ክብሪ፣ ኦ ክብሪ፣ ኦ ክብሪ፣ ርኢኻዮ ዘይምኖ፣ ዘይምኖ ግርማ፣ ኦ ግርማ። ናይ ኢየሱሰይ ክብሪ፣ ናይ ኢየሱሰይ ክብሪ፣ ናይ ኢየሱሰይ ግርማ፣ ዘይጽገብ ክብሪ፣ ኦ ክብሪ። ርኢኻዮ ዘይምኖ ግርማ፣ ኦ ግርማ። ናይ ኢየሱሰይ፣ ናይ ኢየሱሰይ፣ ናይ ኢየሱሰይ፣ ናይ ኢየሱሰይ ዘይጽገብ፣ ዘይጽገብ ክብሪ፣ ኦ ክብሪ። ርኢኻዮ ዘይምኖ ግርማ፣ ኦ ግርማ። ሃሌሉያ። ናይ ኢየሱሰይ ግርማ፣ ክብሪ፣ ግርማ። ፍጹም ጻዕዳ፣ ጻዕዳ እዩ ከም ጸጉሪ፣ ጻዕዳ እዩ ከም ጸጉሪ። ሃልሃልታ ሓዊ፣ ሃልሃልታ ሃልሃልታ ሓዊ፣ ሃልሃልታ ሓዊ፣ ኣእጋሩ ኣብ ሓጎሉ ዝረሰነ ኣስራዚ ሊባኖስ ይመስላ። ኣብ ሓጎሉ ዝረሰነ ኣስራዚ ሊባኖስ ይመስላ። እስኪ ብጭብጨባ ሁላችሁም ርኢኻዮ ዘይምኖ ክብሪ፣ ዘይምኖ ክብሪ፣ ኦሆሆ ክብሪ፣ ኦሆሆ ክብሪ። ርኢኻዮ ዘይምኖ ግርማ፣ ዘይምኖ ግርማ፣ ኦሆሆ ግርማ፣ ኦሆሆ ግርማ። ናይ የሱሰይ ክብሪ፣ ናይ የሱሰይ ግርማ፣ ናይ የሱሰይ ክብሪ፣ ናይ የሱሰይ ግርማ፣ ናይ የሱሰይ ክብሪ፣ ናይ የሱሰይ ግርማ፣ ናይ የሱሰይ ክብሪ፣ ናይ የሱሰይ ግርማ። ጸጉሩ ርእሱን ጻዕዳ፣ ጻዕዳዩ ከም ጸብሪ፣ ጻዕዳዩ ከም ጸብሪ። ምንቱ እውን ከም ሃልሃልታ ሓዊ፣ ሃልሃልታ ሓዊ። ጸጉሩ ርእሱን ጻዕዳ፣ ጻዕዳዩ ከም ጸብሪ፣ ጻዕዳዩ ከም ጸብሪ። የዕንቱ እውን ከም ሃልሃልታ ሓዊ፣ ሃልሃልታ ሓዊ። ኣእጋሩ ኣብ ሓጎሉ ዝረሰነ ኣስራዚ ሊባኖስ ይመስላ። ኣእጋሩ ኣብ ሓጎሉ ዝረሰነ ኣስራዚ ሊባኖስ ይመስላ። ኣዮ ዘይምኖ ክብሪ፣ ዘይምኖ ክብሪ፣ ኦሆ ክብሪ፣ ኦሆ ክብሪ። ኣዮ ዘይምኖ ግርማ፣ ዘይምኖ ግርማ፣ ኦሆ ግርማ፣ ኦሆ ናይ የሱስ ክብሪ፣ ናይ የሱሰይ ግርማ፣ ክብሪ፣ ግርማ፣ ክብሪ፣ ግርማ፣ ክብሪ፣ ግርማ፣ ክብሪ፣ ግርማ፣ ክብሪ፣ ግርማ፣ ክብሪ፣ ግርማ። ዕድለኛዬ፣ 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 ምዃነይ ናትካ ዕድለኛዬ፣ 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 ምዃነይ ናትካ ዕድለኛዬ፣ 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 ምዃነይ ናትካ ዕድለኛዬ፣ ዕድለኛዬ፣ ዕድለኛዬ። እግዚኣብሔር ጓሳዬ እዩ፣ ዝጎድለኒ የለን። ኣብ ዝኸድኩ ኸይደ ምሳዩ ዘላለም። እግዚኣብሔር ጓሳዬ እዩ፣ ዝጎድለኒ የለን። ኣብ ዝኸድኩ ኸይደ ምሳዩ ዘላለም። ከምዚ ናትካ ገይሩ ዝሓሊ ኣይረኹን፣ ኣነስ ኣይረኹን። ከምዚ ናትካ ገይሩ ዝሓሊ ኣይረኹን፣ ኣነስ ኣይረኹን። ከምዚ ናትካ ገይሩ ዝሓሊ ኣይረኹን፣ ኣነስ ኣይረኹን። ከምዚ ናትካ ገይሩ ዝሕንቀቕ ኣይረኹን፣ ኣነስ ኣይረኹን። ስምካ ክባርኾ ኣነስ ኩሉ ግዜ የሱሰይ እንተዘመርኩልካዩ ስምካ ክባርኾ ኣነስ ኩሉ ግዜ የሱሰይ እንተዘመርኩልካዩ። እስከ እልልታ ዘለዎ ሃሌሉያ። እግዚኣብሔር ጓሳዬ እዩ፣ ኣብ ዝኸድኩ ኸይደ ምሳዩ ዘላ። እስከ ምስኡ ዝኾነ ሰብ ሃሌሉያ። እግዚኣብሔር ጓሳየዩ ዝጎለኒ የለን። ኣብ ዝኸድኩ ኸይደ ምሳዩ ከምዚ ናትካ ንመወዳእታ ሃሌሉያ። ከምዚ ናትካ ገይሩ ዝሓሊ ኣይረኹን ኣነስ ኣይረኹን። ከምዚ ናትካ ገይሩ ዝጥንቀቕ ኣይረኹን ኣነስ ኣይረኹን። ከምዚ ናትካ ገይሩ ዝሓሊ ኣይረኹን ኣነስ ኣይረኹን። ከምዚ ናትካ ገይሩ ዝጥንቀቕ ኣይረኹን ኣነስ። እስከ ብዓቢ እልልታን ሃሌሉያ ድሙቕ ጣቕዒትን ክብሪ ጎይታ። ኦ ሃሌሉያ። ሃሌሉያ። እስኪ ብጭብጨባ ብእልልታ ነዚ ጎይታ ዝነኽብሮ እግዚኣብሔር ይባረክ። ክብርና ኣምላኽ ቃል እግዚኣብሔር ዝመጸሉ ብመንፈስ እግዚኣብሔር ሎሚ ዝተተንከየ ሰብ እስኪ የዳው ምስ ሰናይ ልቡ ዘርጊሑ ነዚ ጎይታ እዚ ንመወዳእታ ግዜ ክብሪ ይሃቦ። ዘርጊሐ የዳውና እሞ እግዚኣብሔር ይባረክ። ሃሌሉያ ሃሌሉያ። እስኪ ነመስግኖ የሕዋተይ፣ የዳውና ዘርጊሕና ነመስግኖ ስለ ዝረፍዲ እዚ፣ ስለ ህያው ቃሉ፣ ስለ ክቡር ቃሉ፣ ስለ መንፈሱ። እስኪ ንእግዚኣብሔር ኣኽብርዎ የሕዋተይ። ዝተቐበለ ሰብ የመስግን እዩ። ብምስጋና ንሕተሞ፣ ብምስጋና ኣብ ህይወትና ይጽናዕ። እግዚኣብሔር ይባረክ። ጎይታ ድንገት ኣብ ህይወትና ክመጽእ እዩ። ሰቢሩ ሓሊፉ ሃሌሉያ ክመጽእ እዩ። ንሕና እውን ድማ ሰቢርና ጠሂስና ክንከይድ ኢና። ደው ኣይክንብልን ኢና፣ ኣይክንተሓዝን ኢና። እግዚኣብሔር ይባረክ። ማእኸል እዚ ወለዶ እዚ እግዚኣብሔር ንኽብሩ ክጥቀመልና እዩ። እግዚኣብሔር ይባረክ። የዳውኩም ዘርጊሕኩም ነዚ ጎይታ እዚ ባርክዎ ሓንሳብ። ሃሌሉያ ሃሌሉያ። ንኽብሩ ደኩንና እግዚኣብሔር ይባረክ። ሃሌሉያ። እሱ ብኣና ክምስገን እዩ። እሱ ብኣና ክሰርሕ እዩ። እሱ ብኣና ሃሌሉያ ክረአ እዩ። እሱ ንወለዶና ሃሌሉያ ብኣና ክግለጽ እዩ። እግዚኣብሔር ይባረክ። ክብሪ ንኣኻ ይኹን። ክብሪ ንኣኻ ይኹን። ጣዖታት በኢየሱስ ክርስቶስ ስም ክወድቁ እዮም። ካብዚ ወለዶ እዚ ክወድቁ እዮም። ካብ ህዝብና ክወድቁ እዮም። ካብ ከተማና ክወድቕ እዩ። ካብዚ ሃገር እዚኣ ክወድቕ እዩ። ብሽም ኢየሱስ ክርስቶስ ክወድቕ እዩ። እቲ በይኑ ክነግስ ዝግብኦ፣ እቲ በይኑ ልዕል ልዕል ክብል ዝግብኦ፣ ሃሌሉያ፣ ሽም ኢየሱስ ግና ልዕል ክብል እዩ። ሽም ኢየሱስ ግን ብምኽንያትካ ልዕል ክብል እዩ። ሽም ኢየሱስ ግን ብምኽንያትኪ ልዕል ክብል እዩ። ሽም ኢየሱስ ግና ብምኽንያትና ልዕል ክብል እዩ። ኢየሱስ ይረአ። ኢየሱስ ልዕል ይበል። ሃሌሉያ። ቅድሚ ምውዳእና ሓደ ጻውዒት ክገብር እየ። ካልኦት ኩላትና እንዳመስገንና ከለና፣ ምናልባት ሎም መዓልቲ ብእምነት ብንስሓ ናብዚ ጎይታ እዚ ክመጽእ ደሊ እየ ዝብል ሰብ ኣብ ማእኸልና እንተሎ፣ የሱስ ብህይወትካ፣ የሱስ ብህይወትኪ ክሓልፍ መታን፣ ናትኪ ክትገብርዮ፣ ናትካ ክትገብሮ፣ እዚ ውሳኔ እዚ ቅድሚ ሕጂ ዘይወሰንኩም ሰባት ኣብ ማእኸልና እንተለኹም፣ እዚ ፕሮግራም ንኣኻትኩም ከይጸለና ክንዓጽዎ ኣይንደልን ኢና እሞ፣ ካልኦት ኩላትና እንዳጸለና ከለና እንዳመስገንና ነብስና ኣብ ቅድሚ እግዚኣብሔር ነፍስስ የሕዋተይ፣ ንራኸብ ምስኡ፣ ንገጣጠም ምስኡ። ከምዚ ዓይነት ሰባት ተለኹም ዕድል ክበኩም፣ የዳውኩም ኣርእዩን እሞ ብጸሎት ክንድግፈኩም መታን። ኩላትና ከምኡ ኢልና ኢና መጺና፣ ዘሕፍር ነገር የብሉን። ጸሎት ክንድግፈኩም ሎም መዓልቲ ግና ይሓተኩም ኣለኹ። ትህሉ ዶ ኣብ ማእኸልና ሎሚ? እግዚኣብሔር ጓሳዬ ዝኸድኩ ከይደ ምሳዩ ዘሎ። ዘለዓለም። እግዚኣብሔር ጓሳየ እዩ፣ ዝጎድለኒ የለን። ኣብ ዝኸድኩ ከይደ ምሳይ እዩ ዘለዓለም። መደምደሚያዬ የመጨረሻዬ ኢየሱሴ ለኔ፣ ኢየሱሴ ለኔ፣ ኢየሱሴ ለኔ። ኣሜን። ቅዱስ እግዚኣብሔር ኣምላኽናን ኣቦናን ብጎይታ ብክርስቶስ ኢየሱስ ስም ደጊምና ነመስግነካ ኣሎና። ስለ ዝጸንሃና ግዜ ኩሉ ክብሪ ንኣኻ ይኹን። ብስም ኢየሱስ ክርስቶስ ሎሚ ኣብ ልዕሊ ነፍሲ ወከፍና ዝለቐካዮ ኩሉ እግዚኣብሔር ኣቦየ ቃልን ጸጋን መንፈስን ምስ ህይወትና እግዚኣብሔር ኣቦየ በኢየሱስ ክርስቶስ ስም ተወሃሂዱ ንዘለኣለም እግዚኣብሔር ኣቦየ ምሳና ዝጸንዕ ነባሪ ክኸውን መታን ንጽሊ ኣሎና። ብእምነት ተወሃሂዱ እግዚኣብሔር ይጥቀመና። ሎም መዓልቲ ጥራይ ሰሚዕናዮ እግዚኣብሔር ኣምላኸይ፣ ንሎሚ ጥራይ ኣተሳሲኡ ዝገድፈና ደይኮነስ ህይወትና ዝልውጥ በኢየሱስ ክርስቶስ ስም ነገር ይኹነልና። ካብዛ መዓልቲ እዚኣ ጀሚሩ እግዚኣብሔር ኣቦየ ኣብ ህይወትና ናብዛ ማህበር እዚኣን በኢየሱስ ክርስቶስ ስም ይጽናዕ ይብል ኣለኹ። ስለ ኩሉ ክብሪ ንህበካ ኣሎና። ስለቶም ዘገልገሉና ስምካ ይባረኽ። መመሊስካ ባርኮም፣ ጸጋኻ ኣብዝሃሎም። እግዚኣብሔር ኣምላኽ ይባርኩም፣ ሰላሙ ድማ ይሃብኩም፣ ገጹ የብርሃልኩም። ናትኩም ዝኾነ ዘበለ ኩሉ ብኣምላኽ ዝተሓለወ ዝተባረኸ ይኹን። ኣብ ትኸድዎ ኩሉ ንሱ ይቀድመልኩም። ደጌታት ጸላእትኹም በኢየሱስ ስም ውረሱ። ብርሃንኩም መመሊሱ ይድመቅ። ሰሙንኩም ዝተባረኸ ይኹን። ናይ ጎይታና ኢየሱስ ክርስቶስ ጸጋ፣ ናይ እግዚኣብሔር ኣምላኽ ፍቕሪ፣ ናይ መንፈስ ቅዱስ ህብረት ካብ ሕጂ ንዘለኣለም ምስ ነፍሲ ወከፍና ይኹን። ላኽባርኩም ሰላም ኪዱ።